እዚኣ ንርእስካ ሒዝካያ ዝመጽእ ተደናና ሓደ፣ እቲ ዕላማና ሓደ ክንሱሲ፣ እቲ ሕቶና ሓደ ክንሱሲ፣ ስለምንታይ በበይንና ኮይንና ትሰርሕ? እሳ እታ ትርጉም ድሕር ተርጉምኩም ኮይንኩም፣ ማለት ሲ ክንወሃሃድ ኣለና። ንሕና እንድሕር ተወሃሂድና ከዓ ሓድነትና ይድልድል እምበር ኣይፈኩስን እዩ። ሕራይ፣ ወዲ ሃገር ኣለኻ ዶ ክቡር ሓው? ወዲ ሃገር፣ ወዲ ሃገር። ወዲ ሃገር ኣለኻ ዶ? ኦኬ፣ ናባኻ መድረኽ። ኣሎ፣ እስከ ኣለኹ ዶ? ኣስማዕ እንተልየ። ሰማዕካ ኣለኹ ኣነ። እወ፣ እወ፣ ንስኻ ኢኻ እናኣክል እዩ። ከመይ ኣምሲኹም፣ ኣሕዋት? ሕራይ፣ ኣነ ሓደ ክልተ ሕቶታት ኣለዋኒ። እሞ ገለ ዓቕምኻ ወስ ክትብለኒ መልሲ ማለት እዩ። ሓደ እቲ ሕቶታት ክጅምር፣ እቲ ሜድያ ሲ፣ ሜድያ ኣብ ሓደ ክንሰርሕ፣ ብሓደ ተዋሂድና ክንሰርሕ እዩ ኢልካ ኢኻ ብዙሕ ምሉእ ምሸት ትገልጽ ዘለኻ፣ ትሃልኽ ዘለኻ፣ ትቃለስ ዘለኻ ማለት እዩ። ግን ሜድያ ክበሃል ከሎ ሲ፣ ኣብዚ ናይ ኤርትራውያን ሜድያ እንድሕር ርኢናዮ ሕጂ ዝተፈላለየ ዓይነት ሜድያ እዩ ዘለና። ሓደ ናይ ውድባት ልሳን ዝኾነ ሜድያታት ኣለና። ካልእ ናይ ነፃ ናይ ሓፋሽ ልሳን እየ ዝብል ሜድያታት ኣለና። ካብኡ ናብኡ እቲ ናይ ሓፋሽ ነፃ ሜድያታት ዝበሃል እውን ነናቱ ዕላማታትን መርገፅታትን ኣለዎ። ስለዚ ዝተፈላለየ እዩ። እዚ ዝተፈላለየ ዓይነት ሜድያ ዕላማታቱ ኮነ ዋላ ኣገባብ ኣሰራርሑ ይፈላለ እዩ። ይፈላለ እንድሕር ደኣ ኮይኑ፣ በየናይ ኣገባብ እዩ ብሓድነት ክሰርሕ ንስኻ ትፅዕር ወይ ትፅዕሩ ዘለኹም? እንታይ ንምባል እየ፣ መብዛሕትኡ ግዜ እውን ንኣብነት ውድባት ብሓንሳብ ዘይሰርሓ በሃል፣ ሕጂ ከዓ ሚድያ ብሓንሳብ ዘይሰርሓ በሃል። ቅድሚ ብሓንሳብ ዘይሰርሓ ምባለን ግን በየናይ ኣገባብ እየን ብሓንሳብ ክሰርሓ ዝኽእላ? እንታይ እንታይ እቲ ብሓንሳብ ክሰርሓሉ ዝኽእል ኣገባባት ኢልካ ይሕሰብ ድዩ ዝብል ሕቶ እዩ ዘለኒ። ብሕፅር ዝበለ ሓደ ሚድያ ናቱ ዕላማታት ኣለዎ፣ መበገሲታት ኣለዎ፣ ክበፅሖ ዝደሊ እውን ኣለዎ ማለት እዩ፣ ከረጋግፆ ዝደሊ። ስለዚ ምስቲ ካልእ ሚድያታት ሓዊስካ ክትወስዶ ከለኻ ብልክዕ እቲ ሚኒማም ከስርሓና ዝኽእል ትብሎ ሲ እንታይ እዩ ንስኻ ክብል እፈቱ። የቐንየለይ። የቐንየለይ ወዲ ሃገር። እወ፣ እቲ ነጥቢ እሱ እንድዩ። ብሓፈሽኡ እቲ ሚድያታት ብሓደ ኮይንና ክንሰርሕ ኣለና ክንብል ከለና ሲ ናብቲ ሓደ ነጥቢ ምምፃእ እዩ። እዚ ኩሉ ናይ ውድባትን ናይ ሶሻል ሚድያ ከም ናይ ህዝብን ወፂኡ ዘሎ ወፅዓ ኣለና እዩ ዝብል ዘሎ። ወፅዓና ኸ ከምቲ ዝግለፅ በብናሃቱ ሚድያ ዝግለፅ ነናሃቱ ወፅዓ ድዩ ዘለዎ? ሓደ ወፅዓ እዩ ዘለና። ኣብ ሃገርና ዘይሕጋዊ ዝኾነ ስርዓት ኣሎ። ነዚ ዘይሕጋዊ ዝኾነ ስርዓት ንምእላይ ከ ከምኡ የድልየና ድዩ? እቲ ሓደ ናሃቱ ብዝተራእዮ እሞ ድማ ኣሉታዊ መልእኽቲ ዘመሓላልፍ ናሃቱ ሚድያ ክሕዝ፣ እቲ ሓደ ፀግዒ ናይ ውድባት ገይሩ ነቲ ውድብ ጥራይ ከቀናጁ ከምኡ የድሊ ድዩ? እዚ ኣገዳሲ ስለ ዘይኮነ እቲ ተበግሶ ከም ኣነ ክሪኦ ከለኹ ፅቡቕ ተበግሶ እዩ። ብኡ ጀሚርና ድማ ኢና፣ ብውልቂ ጀሚርና ኢና ድማ ናይ ሓባር ዕላማ ከነምፅእ ንኽእል። እቲ ተበግሶ ብጣዕሚ ፅቡቕ እዩ፣ ግን ማእከልነት ዘይብሉ እንድሕር ኮይኑ ነቲ ንደልዮ ንፀላኢና ክነውድቐሉ ንኽእል ሜላ ኣይረኸብናያን ኣለና ማለት እዩ። ስለዚ ድማ እዩ ንሕና ብሓደ ክንሰርሕ ኣለና። ብሓፈሽኡ ብፍላይ እቶም ወፅዓ ህዝቢ ኣለና እሞ ወፅዓ ህዝቢ ክብቅዕ ኣለዎ ኢሎም መብዛሕትኦም ዝፅዕሩ ሚድያታት እዚኦም ኣብ ሓደ ኮይኖም ክሰርሕሉ ዝኽእሉ መንገዲ ዳርጋ 99 እዩ። ግን ነዚ ኣብ ሓደ ኮይኖም ክሰርሕሉ ዝኽእሉ መንገዲ ኣይተረኸበን። ነዚ ምእንቲ ብሓደ ኮይኖም ክሰርሑ እሞ ብሓደ ኮይንና ሰሪሕና ኣድማዒ ስራሕ ክንሰርሕ፣ ንፀላኢና እውን ከምቲ ንሱ ዝሓሰበልና ዘይኮነሲ ንሕና ንጸላኢና ኣድሚዕና ንጸላኢና ነቲ ናህቱ ድህረመሉ ርእስን ፈሊጥና ክንከይድ ምእንቲ እዩ እቲ ሓድነት ዝጥለብ ዘሎ። ስለዚ ሓደ ከስርሓና ዝኽእል ብፍላይ እዞም ወፅዓ ህዝቢ ይኸፍእ ኣሎ፣ ንሕና ኣብ ዓለም ዝተበደልና ህዝቢ ኢና፣ ወፅዓና ድማ ብሓደ ስርዓት እዩ ዝካየድ ዘሎ። ነዚ ስርዓት እዚ ንሕና ክንምክቶ ኣለና፣ ነዚ ስርዓት እዚ ከነልግሶ ኣለና ዝብሉ ዝተፈላለዩ ዘለዉ እሞ እቲ ጥራይ እቲ ዝወፅዎ ዕላማ ብድድ ኢሎም ግን ኩሎም ኣብ ሓደ ነጥቢ ዝመፁ፣ ኣብ ሓደ ነጥቢ ክብል ከለኹ እዚ ስርዓት እዚ ንሃገርናን ህዝብናን ኣፅኒቱ ካልእ ዕላማ ዘለዎ እዩ ዝብሉ ዝኣምኑን ነዚኦም ኣብ ሓደ ጠርኒፍካ ዘይሰርሐሉ ምኽንያት የለን። እዚኦም እንድሕር ሓቢሮም ድማ እዮም ነቲ ንደልዮ ክመፅእ ዝኽእል። እቲ ንደልዮ ለውጢ ክመፅእ እንድሕር ኮይኑ ብድድ ኢልካ ወዲ ሃገር በይንኻ ብድድ ኢልካ ብረት ሒዝካ ስርዓት ምሉእ ክትኣሊ ትኽእል ኢኻ። ተበግሶ ኣለካ እዩ፣ ድሌት ኣለካ እዩ፣ ግን ብድድ ኢልካ በይንኻ ትገብሮ ነገር የለን። ናይ ሃገር ጉዳይ ክበሃል ከሎ ናይ ሓባር ጉዳይ ማለት እዩ። እዚ ናይ ሓባር ተበግሶ፣ እዚ ናይ ሓባር ብድሆ ብሓባር ክንፈትሖ ስለ ዘለና እሞ ድማ እቶም ኣብቲ ሚድያታት ዘለዉ ብዙሓት ሰዓብትን ብዙሓት ተቓለስትን ኣለዎም፣ ግን በበይኑ ኣካይዳ እዩ ዘሎ። ነዚ በበይኑ ዘሎ ኣካይዳ ናብ ሓደ ኣምፂእና ትኽዕውተና ዝኽእል ድማ እቲ ሓድነት ስለ ዝኾነ፣ ዓንተወይ ምስኣ ጥቕስ ዘበልካያ ናይ ተቃወምቲ ደይምስማር ንዓና ቀዳማይ ጎዳኢና ኮይኑ ዘሎ ናይ ተቃወምቲ ደይምስማር እዩ። ብሓፈሽኡ እዞም ተቃወምቲ ንብሎም፣ ተቃወምቲ ውድባትና ንብሎም ንእንታይ እዮም ዝብሉ? ጸላኢ ኣለና ብሉ። እወ ኢሳያስ ብዘይ ሕጊ ንሃገርና የጥፍእ ኣሎ። ኣንፈታ ስሒቱ ሕጂ ኸዓ ድማ ኣብቲ ዝለዓለ ደረጃ ከጥፍኣ ዓጢቑ ኣሎ ይብሉ። እሂ በል እከለ ንስኻ ናይ መን ኢኻ? ናይ ከምዚ ዝኣመሰልኩ ውድብ እየ። እሞ ምስ እከለ ኸ? ኸላ እከለ ደኣ እሞ እንታይ እብለካ? ሕጂ እንድሕር ደኣ ብሓቂ እዞም ውድባት እዚኣቶም ጸላኢኦም ሓደ ምዃኑ እንድሕር ፈሊጦም ብሓደ ዘይሰርሕሉ ምኽንያት እንታይ እዩ? እዚ ንዓና ንኤርትራውያን ሕንቅል ሕንቅሊተይ ኮይኑና ዘሎ ጉዳይ እዩ። ስለዚ ነዚ ክንብድሆ እንድሕር ኮይንና ንሕና ህዝቢ ኢና። ከም ህዝቢ መጠን ከዓ ድማ በብዝተኻእለና በብዓቕምና ነቲ ወፅዓ ህዝብና መኸተምታ ክንገብረሉ ንፅዕር ዘለና ሰባት ኢና። ካብቶም ሲቪል፣ ከምዚ ከማይ ሲቪል ሰብ ጀሚርካ ማለት እዩ፣ ክሳብቲ ናይ ፖለቲካ ኣጀንዳ ሒዙ ዝለዓለ ስልጣን ሒዙ ዘሎ፣ እዚኦም ኩላህና እንድሕር ደኣ ናይ ስቓይ ህዝብና ድሕመና እንድሕር ኮይኑ ብሓባር ዘይንሰርሓሉ መንገዲ የለን። እቲ ዕላማ ካልእ እንድሕር ኮይኑ፣ ከምዚ ንሪኦ ዘለና ክኸይድ እዩ። ብሓቂ እንድሕር ደኣ ጸላኢና ሓደ ኮይኑ ግን ብሓደ ከይኮንና ከዓ ድማ ነቲ ሽግር ክንፈትሖ ኣይንኽእልን ኢና። ስለዚ ኣነ ከም መፍትሒ ክኸውን ኣለዎ ክንዛረብ እዞም ኣሕዋትና እንታይ ንግበር፣ ንሕናስ እንታይ እጃም ነበርክ እስኪ ነዚ ህዝቢ ሲ በቲ ዓቕምና ንህዝቢ ኤርትራ እንታይ ነበርክተሉ ኢልና ሕቶታት ከነልዕል ከለና እሞ እምበኣር ነዘን ሚድያታት ኣብ ሓደ ክሰርሓ ንሕና ሓሳብ ነቕርብ። ሓሳብ እዩ ዝቕድም፣ ድሕሪኡ ተግባር። ኣብ ተግባር ክንመጽእ እንድሕር ኮይንና ብሓሳብ እሞ ንሰማማዕ፣ ኣብ ተግባር ኣቲና ድማ ነቲ ሓድነት ንጀምሮ። ኣብዚ ሕጂ ምናልባት ከም ሓደ ንዓና ከዘንግዓና ዘይብሉ ቅድሚ ሕጂ፣ እዚ ስርዓት ብብዙሕ መዳይ እዩ ነዚ ህዝብና ጸላኢ ፈጢሩሉ። ጸላኢ ክብል ከለኹ ልክዕ ተቃወምቲ ተመሲሎም ኣምባሳደራት ናይቲ ስርዓት ኣለዉ እዮም፣ ኩላህና ዘይንስሕቶ እዩ። እዚኦም ጨጓር ደንጋ ሓወይ፣ እስከ እታ ክሳይ ትስሕተኒ ከይትህሉ እንታይ መስለካ? እቲ ናትካ ወኒ ንዓይ ርድኣኒ እንድዩ፣ እቲ ቁኑዕ ተበግሶኻ እቲ ወንኻ ርድኣኒ እዩ። እንተኾነ እቲ ወኒ ጥራይ፣ ናይ ቃልሲ ድልየት ጥራይ ኣብ ቁም ነገር ስለ ዘየብፅሕ እቲ ኣብ ቅድመኻ ዝጎንፈካ ዕንቅፋት እዩ ኣነ ሕጂ ዝነግረካ ዘለኹ ብክፉት ልቢ እሞ ሕዘኒ፣ መታን ክንረዳዳእ ክትምልሰለይ ከዓ ብዓቕምኻ ማለት እዩ። ኣብዚ ንኣብነት ንውሰድ ከምቲ ዝበልካዮ ፖለቲካ ውድባት እንድሕር ደኣ ክሰምራ ኮይነን ህዝቢ ምስማር ስለ ዝደለየ ወይ ክሰምራ ስለ ዘለወን ወይ ናይ ግድን ናይ ሕጊ ናይ ቃልሲ ስለ ዝኾነ ኣይኮነን። ከስምረን ዝኽእል ጉዳይ ክህልወን ኣለዎ፣ ናይ ሓባር ረቋሒ ክህልወን ኣለዎ ማለት እዩ። ዋላ እቲ ሚኒማም ዝበሃል ህዝብና ብምንታይ እዩ ክሰርሕ ዝኽእል? እቲ ውድባት ብዙሕ ሕፅረት ስለ ዘለዎ ሽግር ኣለና ይብሉ። ንኣብነት እንድሕር ደኣ ዝተፈላለየ ዕላማ ዘለወን ውድባት ኮይነን ኣብ ምንታይ እየን ክሰርሓ ዝኽእላ? እንታይ ዓይነት ግንባር እየን ክምስርታ ዝኽእላ? ስሙር ግንባር ድየን ክምስርታ ዝኽእላ? ወይስ ካልእ ሓርነታዊ ግንባር ድየን ክምስርታ ዝኽእላ? እንታይ እዩ እቲ ናይ ብሓቂ ከቀራርበን ዝኽእል ኢልካ ዘይምፍላጥ ኣብኡ ዘይምስራሕን እዩ እቲ ዘሸግረና። ሕጂ ናብ ሜድያ ክመልሰካ ናብታ ጉዳይካ፣ እሱ ካልእ ፅውፅዋይ እዩ ኣሰኪሕና ዘሎ ጉዳይ። ኣብታ ሜድያ ግን ንኣብነት ዝብለካ ኣለኹ፣ ሓንቲ ናይ ውድብ ልሳን እንተ ደኣ ኮይና ነቲ ናታ ውድብ ንዕኡ ዕላማታቱ ኣብ ህዝቢ ተቐባልነት ንክህሉ፣ ብኡ ኣቢላ ከዓ ንስርዓት እንዳቃልዐት ነቲ ናታ ትካል ንቅድሚት ሰሪዓ ትኸይድ እያ። እዚኣ ሕጂ ዕላማኣ ፍሉይ እዩ። ኦፍ ኮርስ ኣብቲ ምቅላዕ ዝበሃል ንራኸባ እየን ዝበሃል እንድሕር ከም ኤረና ኣብነት ወሲድና ከዓ እቲ ኣካይዳን እቲ ኣገባብን ስርዓተ ኣመዋውላ ኩሉ ኮታ እፈላለዩ። ኣሰና እንተወሲድና ከዓ ፍልይ ዝበለ፣ ካልእ ከዓ ፍልይ ዝበለ። ሕጂ ነዚአን ዝመስላ ሜድያታት ሓሳብ ክተምፅእ ከለኻሲ እንታይ እዩ ኮመን ግራውንድ ናትካ? እስኻትኩም፣ እስኻ ዝትብል፣ እስኻ ትብል፣ እስኻ ትብል፣ ወዘተ ወዘተ። እዚኣ ናይ ኩልና፣ ናይ ኩላትኩም ማእከል እያ እሞ ኣብዛ ማእከል እዚኣ እስከ ሰሪትና ንስራሕ ትብላ ጉዳይሲ እንታይ እያ እየ ዝብል ዘለኹ። ምኽንያቱ ሜድያ ከምቲ ካልእ ፖለቲካዊ ውድብ፣ ሲቪካዊ ማሕበር ወይ ካልእ ዝተፈላለየ ማሕበራት ኣይኮነን። ናይ በይኑ ኔቸር ኣለዎ፣ ናይ በይኑ ባህሪ ኣለዎ። እቲ ናይ በይኑ ባህሪ ከዓ ክሳብ ሶርስ ናቱ ኣትሒዝካ፣ ኣገባብ ኣትሒዝካ፣ ምወልኡ ዓቕሙ ኣትሒዝካ፣ ተቐባልነት ኣብ ህዝቡ ኣትሒዝካ ነናቱ ቲፎዞ እዩ ዘለዎ። ስለዚ ንከምዚ ጥራይ ብሰናይ ድሌት ሕውስ ኣቢልካ ከተስርሖ እሞ ጥዋዕ ጥዋዕ ኣቢልካ ብፕሮፓጋንዳ ንስርዓት ህግደፍ ኣስመራ ክትኣቱ ክትደሊ ትኽእል ኢኻ። ኣብ ክውንነት ግን ከቢድ እዩ። ስለዚ ንከምዚኦም ዝተፈላለዩ ኣረኣእያ ዘለዎም እስከ ቅድመ ምድላዋት እንታይ ሒዝካ ኣለኻ? ማእከል ሓንቲ እዚኣ ንኩሎም ከምዚኦም ትብሎም ዘለኻ ዓይነት ሜድያታት ትውክሎም እያ እስከ በለኒ እሞ ካብኣ ክንብገስ እየ ዝብለካ ዘለኹ። ሕጂ ክትነቅሕ እታ ቅድመኻ ዘሎ ክረኣየካ እየ ዝሓተካ ዘለኹ። ብድሆ ጌርካ ኣይትሰዶ። ትብድሃ ሰብኣይ ኣይኮንካን፣ ጨጓር ዳንጋ እንተኾንካ ብዙሕ ኣምሓራ ብድሄካ ኣለኻ ማለት እዩ። ማይክ ፍሪ፣ የቐንየለይ። የቐንየለይ። ኣዎ፣ ትኽክል እኮ እዩ እቲ ሕቶኻ እኮ፣ ዋላ እውን እንድሕሪ በዲህካኒ እሞ ነቲ ብድሆ ክምልስ ዘይክእል እንድሕር ኮይነ፣ በታ ዓቕመይ ማለት እዩ፣ ናብቲ ክስታይ እውን ክመፅእ ኣይግባኣንን እዩ ማለት እዩ። ስለዚ ዋላ ካብኡ ንላዕሊ ብድሆ እንተኾነ እውን በታ ዓቕመይ ክምልሶ እየ። ካብ ልዕሊ ዓቕመይ ዝኾነ ድማ ነኳዕ ዓቕማ ትሕጎም እዩ። ስለዚ ፅቡቕ ኣለኻ። ኣነ ከም ናይ ሓባር ነዘን ክትብለን ዝፀናሕካ ከም ናይ ሓባር ሓንቲ ነጥቢ ኮይና ከተስርሓና ትኽእል እያ ኢለ ከም ሓሳብ ዝሓዝክዋ ሓንቲ ነጥቢ፣ መጀመርያ እሞ ንሕና እዞም ኣብ ሶሻል ሚድያ እንሰርሕ ሰባት ብሓደ መስርሕ ንስራሕ እሞ ነዘን ናይ ውድባት ዝበልካየን ወይ ዘን ማዕከናት ዜና ሕጂ ኣብነት ኣምፂእካለይ ኣሰናን ረድዮ ኤሬናን ኣብቲ ናህና ሕብረት እቲ መስርሕ፣ ሽት፣ እቲ መስርሕ እንተለኹ ኣለኹ ድየ? ፅቡቕ። እቲ መስርሕ ንዐአን ክብድሀን እዩ። ኣነ በቲ ሓሳብ እዚ ክትቅየድ ኣለክን ዘይኮንኩ ክብለን፣ እንታይ ደኣ እቲ መስርሕ ናህና ንዐአን ኣዝዩ በዳሂ እዩ። እቲ ምንታይ ንሕና ነቕርቦ ዘለና ሃገራውን ህዝባውን ኣተሓሳስባ ስለ ዝኾነ፣ እዚ ንባዕሉ ስእሊ ብዘይ ድምፂ ይዛረብ እዩ። በዚ እንድሕር ደኣ ንሕና ሰሚርና፣ ንሳተን ከዓ ድማ ነቲ ናህና ተበግሶ ወሲደን ምስዚ ዘሎ ኩነታት ሎሚ ከዓ ድማ ኩሉ ዋላ እቲ በይኑ ክሰርሕ ዝፀንሐ እውን ኩሉ ዓይኒ ውፅኡ፣ እቲ ዓይኒ ዘይነበሮ ዓይኒ ስለ ዘውፀ ኣብዚ ሰዓት እዚ እምነት በዛ ተበጊሽና እሳተን ዘይፀንሐ ዝኸውን እምበሪ፣ እዛ ተበግሶ እዚኣ እንድሕር ወሲድና ንሕና በዚኣ እንድሕር ደኣ ኣብዚ ሶሻል ሚድያ ጥራይ ንሰርሕ እንድሕር ሓደ መምርሒ እንድሕር ኣውፂና ልክዕ ንዓና ክሕግዛ ክብላ ንሰን እውን ኣብኡ ክኣትዋ እየን ድብል እምነት ኣለኒ። እሞ ኣነ ከም ናተይ ብናተይ ዓቕሚ ማለት እዩ፣ ኣሰና ኣብ ከምዚኣ ፀኒሕኪ ኢኺ እሞ ብከምዚኣ ተቐየዲ፣ ረድዮ ኤሬና ከምዚኣ ፀኒሕኪ ኢኺ እሞ ከምዚኣ ተቐይለን እንደይኮንኩ ወይ እታ ንሕና ንምዝዛ ኮሚቴ እውን ከምኡ ክትብለን እንደይኮነት መስርሕ ኣለና። እዚ መስርሕ እዚ ንኸዶ ኣለና። ንኣብነት ናይ ሓባር ንኩልሃና ክጥርንፍ ዝኽእል ሚድያ ኣብ ሶሻል ሚድያ ዘለናቶም ብሓቂ ተቃለስቲ ዝኾኑ ማለተየ ስቕ ኢልካ ኣብ ድላዮም ወፂኦም ኣብ ድላዮም ዝዛረቡ ዘይኮኑሲ እቶም ብህዝቢ ኤርትራ ሓሚሞም ከምዚ ንግበር ድብሉ ናሃቶም ብዙሓት ፎሎወር ዘለዎም ኣብ ሓደ ምስ መፁ እቲ ባዕሉ እቲ መስርሕ ክቕይደን እዩ ድብል እምነት ኣለኒ። እቲ ምንታይ ኣብዚ ዘሎ ብዙሕ መንእሰይ እዚ ኣብ ሓደ መፂኦም ሓደ ኣተሓሳስባ ሒዙ ስለ ዘሎ ነዚ ብምንታይ ንሕግዞ ክብላ እየን። ዝፀንሐን ድሕረ ባይታ ብዘየገድስ ግን እሞ ነዚ ሕብረተሰብ እዚ ነዚ ብሓደ መፂኡ ዘሎ መንእሰይ ንሕና እኮ ብዙሓት እኮ እዮም ዘለውና። ብዙሕ ሰብ እኮ እዩ ዝሪኦ እቲ ናህና፣ ብዙሕ ሰብ ይሪኦ። ብዙሓት ሰባት ከዓ ድማ ኣብ ምንታይ በፂሕኩም ኣለኹም በሉ ኣጆኹም፣ ንሕና ከዓ ድማ እቲ ዓቕምና ክነበርክት ኢና ይብሉ። ነፍሲ ወከፍ ከምኡ ክብሉ ከለዉ ኣብ ሓደ ጉሩብ እንድሕር ኣቲና፣ ከም ኣብነት ክነግረካ፣ ኣብ ሓደ ጉሩብ እንድሕር ኣቲና ናይ ነፍሲ ወከፍ እተን ኣለዋ ዝበሃላ ውድባት ኣብኣ ይመፁ። ኣብታ ጉሩብ ኣቲና ክንዘራረብ ከለና ግን ኣብዛ ሰዓት እዚኣ ተዛረበና ዘላ ናይ ውድብ ዘይኮነት እንታይ ንግበር እያ። ኣነ ናይ ከምዚ ውድብ እየ ፅቡቕ፣ ኣነ ከምዚ ውድብ ፀኒሐ ፅቡቕ፣ እሞ እንታይ ንግበር? በቃ ሓድሽ መድረኽ ንፍጠር። ንሕና እዞም ልብና ንሓምም ዘለና በዛ ሃገር እዚኣ ሓደ ሓድሽ መድረኽ ንፍጠር ንብል። ከምዚኣ ኢልና ብኣ ክንዲ ንተርፍ እንታይ ኢና ክንገብር? ናይዚ ሶሻል ሚድያ ጥራይ ኣብ ሓደ ጠርኒፍና ዘሎ መዚዝናያ ዘለና ኮሚቴ ነዚኦም ምስኦም ነላልዮ፣ ነቶም ክገብሩ ዝኽእሉ ሰባት የራኽቦም። ሽዑ እዘን ክንብለን ዝፀናሕና ብደገ ዘለዋ እሞ ቁሩብ ከሸግረና ዝኽእል ነቲ ከምዚ ግበራ ኢልና ክንእዝዘን ንኽእል ባዕሉ እቲ መድረኽ ክእዝዘን እዩ ድብል እምነት ኣለኒ። በዚ ስለ ዝኣመንኩ ከያ ድማ እንድሕር ንሕና ከምኡ ጌርና ነቲ ኣብቲ ሶሻል ሚድያ ዘሎ መንእሰይ ብምሉኡ ኣብ ሓደ እንድሕር ኣምፂናዮ እተን ውድባት ኣብኡ እቶም ኣባላቶም ኩሉ ግዜ ኣብኡ እዮም ዘለዉ። ለይትን ቀትርን እንታይ ንግበር ድብሉ እተን ሶሻል ሚድያ ክዘን ንብለን ዝፀናሕና እውን ንሰን እውን ኣባላተን ኣብኡ እዮም ዘለዉ። እዚኦም ሓደ ኮይንና ኢና ንሕና እምበኣር በዛ ትኸይድ ዘላ መስርሕ ናህና ድምፂ ክስማዕ ናብ ህዝቢ ኤርትራ ክመሓላለፍ ኢና ንደልዮ። ስለዚ ነዚ ጉዳይ እዚ በሉ ከመይ ትርእይዎ? ንሕና ነዚ እንድሕር ተተቀቢልኩሞ እዞም ኣብ ሶሻል ሚድያ ዝሰርሑ ሰባት በዓል እከለ በዓል እከለ በዓል እከለ ብከምዚ ሕጊ ይኸዱ ኣለዉ። እዚ ከዓ ድማ ንህዝብና ዝጠቅም ስለ ዝኾነ ንሕና ከዓ ድማ ነዚ ንድግፎ ስለና ነዚ ከተመሓላልፉልና ክትክእሉ ኣለኩም እንድሕር ኢሎሞ እቲ መስርሕ ንሕና ዳኣልና ከፊትናዮ ዘለና እምበር እንታይ ኮይኑ ኣሎ መሲልካ? ሓደ ዓብይ ነጥቢ ሰሪሕና ኣለና ማለት እዩ። እቶም ኣባላቶም ምሳና እዮም ዘለዉ። እቶም ኣባላት ናይ ውድባት ምሳና እዮም ዘለዉ። ኣብዚ ሶሻል ሚድያ ምሳና እዮም ዝሓድሩን ዝውዕሉን። እዚ ትኽክል እቲ ሓቂ እየ ዝዛረበካ ዘለኹ። እዞም ሰባት እዚኣቶም ኣብ ሓደ መፂኦም እሞ ከምዚ ክንገብር ኢና እንድሕር ኢሎም እቶም ናይ ውድባት ክግደዱ እዮም። እዘን በይነን ዝፀንሓ ሚድያታት እውን ክግደዳ እየን። እቲ ምንታይ እቲ ብዝሓ ሕብረተሰብ ናይቲ ህዝቢ ዝኾነ እንታይ ኮይኑ ኣሎ? ኣብ ሓደ ተጠርኒፉ ኣሎ። ነዚ ድማ ተገዲደን ይኹን ወይ ከዓ ድማ ክምነዮ ዝፀንሓ እውን ይኸውን ልክዕ ነቲ ናህና መስርሕ ተኸቲለን ከመሓላልፎኦን ምስቲ ህዝቢ ከራኸባን ይኽእላ እየን ድብል እምነት ስለ ዘለኒ እየ። ንሕና እሞ መጀመርያ ኣብዚ ንምፃእ እቲ ንምዝዞ ኮሚቴን እቲ ንምዝዞ ኣብ ሓደ ክጥርንፈና ዝኽእል ጠርናፍን ንዓኣቶም ምስኣቶም ዝሰማማዕ ሕቶታትን ምስኣቶም ክሰማማዕ ዝኽእል ሕግታትን ናይ ባዕሉ ስለ ዘለዎ ከውፅእ ስለ ዝኽእል እቲ ሕግታት እዝን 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 እኳ ተዘይበልኩ ክሳዕ ሕጂ እዝን እዝን ሕግታት ክንገብር ኢና ተዘይበልኩ ከም ርዱእ ኮይኑ ግን እዚ መስርሕ እዚ ነቲ ኩነት ክቕይሮ እዩ። ናይዘን ክንብለን ዝፀናሕና ንዐአን እውን ከይዓደምናየን ክሓታናን ነቲ ንሕና ነቕርቦ ዘለና ድማ ጥርናፈ ስለ ዝኾነ ሓይሊ ስለ ዝኾነ ናብ ህዝቢ ከመሓላልፎ እየን ድብል እምነት ኣለኒ። ስለዚ እቲ ንሕና ንገብሮ ብቕንዕናን ምስኡ ድማ ምስ መስርሕን ጥራይ ብቕንዕና ተበጊሽካ ዘይኮነ ምስቲ መስርሕን እውን ሎሚ ኣነ ከም ናተይ ርድኢት ማለት እዩ ኣብዚ ሕጂ እዋን ክሪኦ ከለኹ ሎሚ ክሰርሕ ዘይደሊ ሰብ ክጥርንፍ ዘይደሊ ሰብ ኣሎ ኢለ ኣይኣምን እየ። በጀካቲ ብግስ ክብል ከሎ ዝፀየቀሉ ሰብ እቲ ብግስ ክብል ከሎ ዝፀየቀሉ ኦሮማይ ተፀይቃቶ እያ። እሞ እዚኦም ከ ብቁፅሪ ክንደዮም? ኣብቲ ቁፅሪ ሓፋሽ ኣምፂእካ ክንደዮም? ስለዚ በዚ ጌርና ክንቅይረን ንኽእል ኢና ድብል እምነት ስለ ዘለኒ እየ ነዚ ሓሳብ እዚ ኣብ ብዙሓት ሰባት ኣቕሪበን ብዙሓት ሰባት ተቐባልነት ገይሮምሉን ገና ኣብ መስርሕ ዘላ። ስለዚ እታ ዋላ እኳ ሓያልን በዳሂትን እንተኾነት በዛ ዓቕመይ ግን ብኸምዚ ተመሊሻ ይብል ኢለ ይኣምን። ምኽንያቱ እዚኣ እታ ክንገብር በኣና መጀመርያ ስኻ ክትገብር እንድሕር ኮንካ ገዛኻ ትፅፍፍ፣ ሽዑ ቤትካ ምስ ኣፅፈፍካ ናብ ጎረቤትካ ደሎ ከተካፍል ከለኻ ኣብነት ኢኻ ተርእዮ። ከምዚ ድብል እምነት ስለ ዘለኒ እቲ መስርሕ እውን ክኸይድ እዩ። ኣነ በይነይ ተበግሸሉ ዘይኮንኩሲ ኣብ ነፍሲ ወከፍ ሓሳብ ህዝቢ ኤርትራ እቲ ተቓላሳይ ምሁር ይኹን ኣካል ስለ ዘሎ ኣድማዒ ኮይኑ ክወፅእ ይኽእል እዩ ዝብል እምነትን ሓሳብን ስለ ዘለኒ እየ ናብ ሚድያ ወፅየ ነዚ ሓሳብ እዚ ናብ ህዝበይ ከካፍሎ ኣለኒ ኢለ ሓሲበ። እሞ ተሓቶኻ ተመሊሻ ክትከውን ብኸፊላ፣ ሙሉእ ኣይትፀበ፣ እቲ ክስታይ ኣሎ እዩ፣ ግን ብኸፊሉ ተመሊሳ ክትከውን ተስፋ ገብር። ኣቐኒየለይ። ኦኬ፣ ሕራይ ኣለኩም ሳላኹም። ሶሪ፣ ትማሊ ከምኣ ገይሩ እንድዩ ሓይሊ መንእሰይ ኣፀርፂርካ። ሳላኹም። እዋይ፣ ንስኻትኩም ሲ ሳላኹም ዝረኺብና፣ ሳላኹም ዝኺ በፂሕና እንተበልናስ፣ ዋላ ነታ ሳላኹም ከማን እንተደሊኹም ስለኹም ትብሉ ተለኹም ደሓን ዝኾነ ኮይኑ። ክብርቲ ሓፍተይ ሓድነትና ከመይ ኣላ? ሰላም ክቡራት ብፆት፣ ዝስማዕ ከሉ ተስፋ ገብር ኣለኹ ዶ? ይስማዕ ኣለኹ ዶ? ይስማዕ ኣለኹ ዶ? ይስማዕ ኣለኹ። Thank you። ይስማዕ ኣለኹ። ክቡር ሓው፣ ኣነ ጨጓር ዳንጋ፣ ኣነ ብኣዘራርባኻ ይኹን ዋላ በቲ ተበግሶኻ ብቕንዕና ንኽትሰርሕ ተሃንዲድካ ንስራሕ ትብል ከም ዘለኻ ገይረ ከም ዝወሰድኩኻ ብቐዳምነት ንብኣ ኣኽብሮት ከም ዘለኒ ብልዕለኻ ክፈልጥ እደሊ። ካልእ፣ ንኣብነት ንሜድያ ማእከልነት ወይ ከዓ ኣብ ሓደ ኮይና፣ ኣብ ሓደ ኮይኖም ክሰርሑ ዝብላ ቃላት ትጥቀም ነርካ። ማእከልነት ወይ ከዓ ኣብ ሓደ ኮይኖም ክሰርሑ እንተ ደኣ ኢልና፣ ኣነ ከም ዝርድኣኒ እንታይ ንብል ኣለና ማለት እዩ? ሓደ ዝውንኖም ኣካል ሃልዩ ሳንሱር ዝገብሮም ክህሉ ኣለዎ እያ ተስምዕ። እዚ ከዓ ዴሞክራሲያዊ ኣይገብሮን እዩ። ሜድያ ኩሉ ግዜ ነፃ ኮይኑ፣ ነንሕድሕዱ ነናቱ ብነናቱ ኣገባብ ዝረኽቦ ሓበሬታታት ክዋሳእ ከሎ እዩ ነፃ ሜድያ ዝበሃል። ሜድያ ኣብ ዝኾነ ዓለም፣ ኣብዚኣ ምሁራት ክትህሉ ትኽእሉ ኢኹም ካባይ ንላዕሊ ክትእርሙኒ። ሜድያ ኣብ ዝኾነ ዓለም ሓደ ኣካል ኮይኑ ኣይሰርሕን። ኣብ ሜድያ ኣብ ዝኾነ ዓለም ሓደ ኣካል ኮይኑ ዝሰርሕ ኣብ ዲክታተራዊ ስርዓት ጥራሕ እዩ። ሜድያ ሓደ ኮይኑ እንተ ደኣ ክሰርሕ ኮይኑ እቲ ሃገር ኣብ ትሕቲ ዲክታተር ኣላ ማለት እዩ። ኣብ ትሕቲ ሳንሱር ኣላ ማለት እዩ። ግን ኣነ ናትካ ዕላማ ፅቡቅ ገይረ ዝተረዳእኩዎ እንተ ደኣ ኮይነ እንታይ ክትገብር ምኽኣልካ ምስለካ ወይ እንታይ ግበር ምስለካ ወይ ኣነ እውን ክሕግዘካ ኩልና ክንሕግዘካ ከምቲ ኣቐድም ኣቢሉ ክዝረብ ዝፀንሐ ድሮ እዚ ሜድያ እዚ ዝዋስኣሉ ብውድባዊ ዝዋስኣ ንውድበን ብዛዕባ ውድበን ዌብሳይታት ወይ ሜድያ ኣለዋ። ካልኦት ከም በዓል ኣቐድም ኣቢልኩም ዝተዛረብኩምለን ከም በዓል ኣሰና፣ ከም በዓል ኤረና ኣሎ። ነዚኣተን ዜና ኣክንዲ ዝደልያ ሓደ ናይ ሜድያ ሓያል ዝኾነ ጥርናፈ ዘለዎ ሜድያ ካብኡ እንታይ ኣሎ፣ እንታይ ይበሃል ኣሎ ኢለን ንዕኡ ከም ዝሓትኦ ንክትገብሩ ሓደ ሓያል ዝኾነ ሜድያ ክትፈጥሩ ይከኣል ማለት እዩ። ንሱ ከዓ ምስቲ ናይ ምዕቡል ዓለም እንተ ደኣ ኣወዳዲርናዮ እንታይ ማለተይ እየ? እንታይ ማለተይ እየ? ሮይተር ዝበሃል ኣሎ። ሮይተር ኩለን እተን ሃገራት እተን ነፃ ሜድያ ዘለወን ባዕለን ክረኽብኦ ዝኽእላ ናይ ዓለም ዜና እንተ ደኣ ስኢነን ሮይተር ንዝበሃል ጥርኑፍ ኮይኑ ካብ ኩሉ ዓለማት ዝመፆ ሓበሬታታት ዝሕዝ ንዕኡ ይውከሳ ማለት እዩ። ካብ ሮይተር ከም ዝረኸብናዮ ኢለን ሽዑ ሪፌር ናይ ሮይተር ይገብራ። ሕጂ ኣነ እንታይ መማኸርኩኻ? ንሜድያ ናይ ኤርትራ ኣብ ሓደ ክንጥርነፍ ዝብል ማለት ሞራልካ ክትንክፍ ወይ እውን ተስፋ ከቁርፀካ ኢለ ዘይኮነ፣ ብትምህርትን ብቕንዕናን እየ ዝነግረካ ዘለኹ። ነቲ ተበጊስካዮ ዘለኻ ከዓ ኣነ ብዝከኣለኒ ነገር ብዝካ እውን ቅሩብ እየ። ንሱ ነተን ሜድያ ናይ ኤርትራ በዓል ኤሬ፣ በዓል ናይ ግባት ብሓደ ንምግባር ይከኣልን ኣገባብ ዘይኮነን ዘይዲሞክራሲያዊ እውን እዩ። ዲክቴት ክንገብረክን ንብለና ኣለና ማለት እዩ። ግን ኣብዛ ዝብለካ ዘለኹ ሓያል ዝኾነ ዋላ በዓል ኣሰና ዋ እስኪ ናይ ኤርትራ ሮይተር ንበሎ፣ ዋላ ሽም ድላይኩም ሃብዎ፣ ናይ ኤርትራ ሮይተርስ ኣለውና እንዲዮም ሓያል ዝኾነ ካብ ሙሉእ ዓለም ዝመፁ ሓበሬታ ንዕኡ ክንሓትት ኢሎም ከም ዝውከሱ ንምግባር እዚ እንተ ደኣ ተበጊስካሉ ኣነ ኣብ ጎንኻ ክኸውን ይኽእል እየ፣ ምሳኻ ኣለኹ። ስለዚ ኣብ ክንዲ ንዘለዋና ሜድያ ብሓደ ንክኾና ንቃለስ፣ ክኾና ዘይክእላ እየን፣ ክኾና የብለንን ከዓ እየ ዝብል ኣነ። ክኾና ኣይክእላን እየን። ሓደ ዲክታተራዊ ጥራሕ እዩ ብሓደ ክገብረን ዝኽእል። ግን ከዓ ንዓኣተን ክቐን ዝኽእል፣ ንዓኣተን ከስንቐን ዝኽእል ሓያል ዝኾነ ካብ ኩሉ ዓለማት ሜድያ ሓበሬታ ከም ዝመፆ ክገብር ዝኽእል ሓደ ሓያል ዝኾነ ሜድያ ንምፍጣር ክንቃለስ፣ ክትቃለሱ ይምዕድ ማለት እዩ። ስለዚ ብወገንካ ነዚ ዝብለካ ብኸመይ ትሪኦ? የለን ነዘን ሜድያታት ኣብ ሓደ ክነምፀን እንኽእለሉ መንገዲ ኣሎ ትብል ዶ? ኣሎ እንተ ደኣ ኮይኑ በየን ብኸመይ ክትሕብረኒ ብትሕትና ሓተካ። የቐንየለይ። የቐንየልና ዝሓወይ፣ እቲ ሕቶኻ ኣዝዩ ንፁር እዩ። ምክንያቱ ትኽክል እቲ ክብዳህ ዝግብኦን ዘይግብኦን ፈሊጥና ክንከይድ ኣበሃህላኻ ስለ ዝኾነ ኣዝዩ ንፁር ሕቶ እዩ። ንዓይ ከዓ ደስ ኢልኒ እዩ። ሕጂ ኣብዛ ዝበልካያ ሓንቲ ከም ርድኢት፣ ናሃተይ ርድኢት፣ እዘን ኣብ ሓደ ሚድያ ኣለወን ኣብ ሓደ ተጨፍሊቕክን ንሕና ወይ እቲ ኮሚቴ ደውፅኣልክን ኢኽን ትኸዳ ማለት ኣይኮነን። ንኣብነት ሓንቲ ሕቶ ክሓተካ፣ ዝካየድ ዘሎ ሚድያታት፣ እዚ ዝካየድ ዘሎ ሚድያታት ትኽክል ኢልካ ዶ ትኣምን? ንኣብነት ሓደ ብድድ ኢሉ ኣነ ኣከለ ጉዛይ ትበሃል ዓዲ ንፅል ቢለ ዓዲ ክገብራ ይብል፣ ጎስጓስ ይገብር ኣሎ። እዚ ከም ሓደ ሚድያ ውሰዶ። ብድድ ኢሉ ድማ ኣነ ክርስትና ዝበሃል ኣጥፊኤ ሙስሊም ክገብራ እየ ዝብል ሚድያ ኣሎ። ኣብ ሓደ ነምፃዮ፣ እዚ እውን ሓደ ናቱ ርእሱ ዝሓለወ እዩ ንበሎ። ሓደ ከዓ ብድድ ኢሉ ከዓ ድማ እስላም ካብ ኤርትራ ኣጥፊኤ ድማ ክርስትናን ትግርኛ ዝዛረብ ካብ ካልእ ዓዲ ዋላ ኣምፅኤ ከፍ ከብላ እየ ዝብል ሚድያ ኣሎ። ሕጂ ነዚኦም ኣብ ሓደ ጠርኒፍና ነምፃዮም ማለት ኣይኮነን። ነዚኦም ክብድህ ዝኽእልን ነቲ ብስርዓት ኢሳያስ ክስንዘር ዝኽእልን ሓደ ሓበራዊ ስራሕ ንምስራሕ እቲ ሓሳብ ክቐርብ ኣለዎ። ሓበራዊ ስራሕ ክብል ከለኹ ድማ ነዚኦም ብሓደ መዓልቲ ድዩ ብድሆ ዘድልዮም? በል እከለ ሎም መዓልቲ ስኻ ተራኻ እሞ ነዚኣ መልሲ ሃበላ ኢኻ፣ ኣብዚኣ ናብዚኣ እንትኹን እከለ ከምዚኣ ኣላ እያ። ልክዕ ከምኡ ክንብል ከለና ድማ ንሕና ብመንግስቲ ዝተቆፀረ ብገንዘብ ዝተቆፀረ ሓደ ናይ ባዕሉ ፋሽስቲ ይኹን ዋላ ንበሎ ሕጊ ዘለዎ ዘይኮነ ሕልናውን ግዴታውን ሕጊ ዘለዎ እዚኣን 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 ክንሰርሕ ኣለና። እዚአን እንድሕር ሰሪሕና ኢና ነቲ ህዝቢ ክንጥርንፎ ንኽእል። እዚአን እዚአን እንድሕር ገርና ኢና ከዓ ድማ እቲ ዓወት ክመፃልና ዝኽእል ድብል። ንሕና እቲ ሓደ ኮሚቴ ክንምዝዝ ኢና ክንብል ከለና ሳንሱር ዝገብርን ንገለ ጓዕፂፁ ንገለ ክስታይ ዝገብርን ማለት ኣይኮነን። ብሓባር ክንሰርሕ እንድሕር ኮይና ከም መደብ ተታሒዙ ዘሎ ባሰርሕ እንታብና ሓልዩ እከለ ንኣብነት ኣብዚ ኣለና ዋላ እቲ ስም ምጥቃስ ክገድፎ። ንኣብነት ኣነ ተመስገን ከምዚአን ከምዚአን ኢሉ ነይሩ እዩ፣ ከምዚኣ ኢልና ንወስኸላ ኣይብልኒ። ኣነ ንተመስገን ኣይምልሰሉን እየ። ምስ ተመስገን ኣይንራኸብና። ተመስገን ከምዚ ዝበለ እኮ ብከምዚ ዘቕረባ ናብ ካልእ የላግባ እሞ እንታይ ይኸውን? እታ ንተመስገን ዘቕረበን ጥዑያት ሓሳባት ሓደ ሓደ ዘለዋ እንታይ ይስእና ኣለዋ መሲልካ? ኣብቲ ህዝቢ ተቐባልነት ትስእና ኣለዋ። ሓደ ብድድ ኢሉ ድማ ቴድሮስ የዕብዮ ከምዚ ከምዚ ዝበለ ወይ ቴድሮስ ከምዚ ዝበለ እንድሕር ኢልና ነቲ እቲ ሰብ ኣክንዲ እቲ ንኣብ ክድግፎ ኣለኒ፣ ኣብዚኣ ቴድሮስ ኣብዚኣን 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 ደስመረለን ትኽክል እየን፣ እዚአን እዚአን የኺዳና እየን ክብል ከለኹ እቶም ኣብኡ ዘለዉ ሰሚዖም ኣለዉ። እቶም ናተይ ከዓ ናይ ቴድሮስ ሓሳብ ተቐቢሎም ኣለዉ። እቶም ናይ ቴድሮስ ሰዓብትን ናተይ ሰዓብትን ኣብ ሓደ መፂኦም ኣለዉ። ከም ኣብነት እየ ዝብለካ ዘለኹ። ነዚ እንድሕር ክስታይ ገርና ነዚ ከማእክሉና ዝኽእሉ ድማ ካብዞም ኣብኡ ዘለዉ፣ ካብዞም ኣብኡ ዝሰርሑ ዘለዉ በሉ በየናይ እንተኸድና ኢና ማእከልነት እምበሪ ነዚ ዲክታተርነት ወይ ሕጊ እዚኣ ፈቲኻ ፀሊእካ እተዋ ዝበሃል እኮ ኣይኮነን። ንሕና ክንሰርሕ እንድሕር ኮይንና፣ ንስኻ እውን ክትሕግዘና እንድሕር ኮንካ፣ ኣብዚኣ ሓግዘኒ፣ ሽምካ እንደ ደይሓዝኳ ሶሪ፣ ኣብዚኣ ሓግዘኒ ክብለካ እንድሕር ኮይነ፣ ክትሕግዘኒ ዝግባኣካ ልክዕ እዞም ነንሕድሕድና ክንፃረፍ ንውዕል ዘለና ኣክንዲ ዓብ ውራይ እንዳሃለወና ከሎ ነቲ ውራይና ኣብ ሃገርና ዘሎ ሕማቕ ነገር ክንግድ ኣክንዲ ዝግባኣና ኣብ ቃላት ክንመላለስ ንውዕል ዘለና፣ እቶም ምሳይ ዝብል ዘለዉ ናተይ ሰዓብትን ናይ ቴድሮስን ክንፈላልዮም ንውዕል ዘለና፣ ናብ ሓደ ከነምፅኦም፣ ሓደ ኣተሓሳስባ ከም ዘለና፣ ሓደ ፀላኢ ከም ዘለና ከነምፅኦም እንድሕር ኮይናሲ፣ ከምዛ ዘለናያ ሱቕ ኢልና እንተኸድና ዲና፣ እንተኸድኩም ኢኹም እወ ብፅቡቕ ኣለኹም፣ ብድድ ኢልኩም ብተበግሶ ትኸድዎ ስለ ዘለኹም እቲ ህዝቢ ይሰምር ኣሎ ዲኻ ኢልካ ክትሕግዘና ትኽእልሲ፣ ወይ ንሕና ናህና ስምምዕ ጌርና ነቲ ንሕልፎ እውን ማእከልነት ዘለዎ። እቲ ማእከልነት ክብለካ ከለኹ እወ ኣብ ከምዚኣ ኣብ ከምዚኣ እንደመሓላለፈን እዚአን እዚአን እውን ኣነ ውስኸለን፣ ነተን ፅቡቓት ኣብተን ሕማቓት ገዲፍና ማለት እዩ። ስለዚ በዚ እንድሕር ከይድና እዩ እቲ ዓወት ክንዕወተሉ ንኽእል ድብል ኣተሓሳስባ እዩ። ኣነ ከምዚ ንግበር ድብል ኣተሓሳስባ ኣምፅኦ እምበር፣ ከምዚ ትብሎ ዘለኻ ናብ ሓደ ክጥርነፋ ኣይክእላን እየን። እንድሕር ተጠርኒፈን ከዓ ድማ ናይ ሓደ ስርዓት እዩ፣ መልክዑ እዩ፣ እቲ ኣካያይዳኻ እዩ ኣብ ሓደ ክጭፍልቕ ዝኽእልን ወይ ድማ ነቲ እትሓስቦ ነገር ብኻልእ ፅልዋ ብኻልእ ኣረኣእያ ምስ ትሪኦ ጥራይ እዩ ካልእ መልክዕ ድሕዝ እምበር መልክዕ ክህልዎ ኣይክእልን እየ ድብል። እንድሕር ደኣ ሱቕ ኢልና ሃሊና እዞም ተበግሶታት እዚኣቶም ከም ኣወንታዊ ንሪኦም ኢና፣ ኣነ ንስኻ ንሪኦም ኢና። እንታይ ክንገብር ኣለና ሕጂ? ሓራይ ድንቂ ነዛ ትብላ ዘለኻ ከነሰላን ወይ ከዓ ድማ ንብላን እንታይ ገብር ክንክእል ኣለና? ከም ሓሳብ እቲ ክንገብሮ ዝግባኣናን ንሕና ክንከዶ ዝግባኣናን በዚ እንተኸድና እዩ ናይ ናህና ነብሲ ወከፍ ተበግሶናን ኣብ ሚድያ ክንወፅእ ከለና እንታይ እዩ ነቲ ዘይተረድአ ምርዳእ እዩ። ዘይተረድእ ከለና ድማ ዘይተፃልኡ ድማ ነፃልእ ኣለና። ነዚ ክተርፍ እኮ እዩ እቲ ሕግና። እቲ ክንገብሮ ዝበሃል እኮ ነዚ ክተርፍ እዩ። እታ ኮሚቴ እኮ ፀርፊ ኣድላይ ከም ዘይኮነ፣ ፀርፊ ዋላ ብፕራይቬት እውን ኣድላይ ከም ዘይኮነ፣ ዝፈላሊ ስለ ዝኾነ ጊደፍ ሰብ ዝሰምዖ ነዚ ኣድላይ ኣይኮነን እሞ እቲ ዘሰጉመና ጥራይ ንኺድ ንምባል እዩ። እዛ ኮሚቴ እዚኣ ዘወሃደደቶ ድማ ኣነ እንተ ደይተፀራሪፈ ሓደ ሓወይ እውን እንተ ደኣ ንዓይ እንተ ደይፀሪፍኒ ንኻልእ እንተ ደይፀሪፉ እቲ ሓሳብ እንታይ ይኸውን ኣሎ? ጥራይ እቲ ክረዳዳእ ዝግብኦ ሰብ ንረዳዳእ ኣለና ማለት እዩ። ነዚኣ እታ ሕጊ ወይ ሓደ መምርሒ ከነውፅእ እሞ በዚ መምርሒ እዚ ክንከይድ ክንብል ከለና ነቲ ፀርፍታትን ነቲ ፈላላይ ዝኾነ ነገራትን ንዕኡ እዚ ኣገዳሲ ኣይኮነን። ተኸገድሰና ዝኽእል ሎሚ ስርዓት ኣበይ ገፁ ይኸይድ ኣሎ፣ ሃገርና ኸ ናበይ ገፃ ትኸይድ ኣላ፣ ህዝብና ኸ ኣብ ምንታይ ደረጃ ኣሎ፣ ኣብዚ ጥራይ ይኸውን። ኣብቲ ተፃረፍናዮን ኣብቲ ኣሉታዊ ኣተሓሳስባ ዝሃብናዮን ደይኮነ ክመጫኸር ዝግብኦ ኣብቲ ኣውንታዊ ኣተሓሳስባ ካብ ዞም ዝተፈላለዩ ሰባት ዝመፀ ኣብኡ እዚ እዩ ደኺደና፣ ከምዚ ኢና ንገብር፣ ከምዚ ድውስኽ ክኸውን ኣለዎ ንምባል እዩ። ሕጂ እታ ሕቶ ክሓተካ ካብዚኣ ወፃኢ እንድሕር ከምዚኣ ክንገብር ኮይናሲ ኣብዚኣስ እንታይ ክትሕግዘና እትኽእል? ጠቒሰ እየ ኩለን ሚድያታት ብኸምዚ መንገዲ ክንከይድ ኣለና እሞ ኣብዚኣስ እንታይ ክትሕግዘና ትኽእል? እስኪ ከም ሕቶ ንዓኻ ክሓተካ ኣቲኻ ዝፀናሕካ ነዛ ሕቶ እዚኣ ዝሓተትካኒ። ኦኬ፣ ማይበል ኣለኻ ዶ? ማይበል ልዕሌኻ መን ኣሎ? መን ይረኣየካ ኣሎ ታሕቲ? ኦኬ፣ ማይበላ ኢድካ እስከ ሓብላ፣ ሓፍ ኣብላ እስከ ማይበላ። ኦኬ፣ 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 ማይ በላ ናባኻ። ልዕሊኻ መን ክረኣየካ ጸኒሑ ማይ በላ? ጎተና ክረኣየኒ ጸኒሑ ሕዚ ኸ። Thank you, thank you። ኣሎ፣ ናባኻ መድረኽ። እሞ ጎተና ወላ ኣነ? ኦኬ፣ ኦኬ እምበኣር። ኦኬ፣ thank you። ብዙሕ ሰምዕ ጸኒሐ እንዴ፣ ዓቕሊ ገይረ። ኩሉ ዳርጋ ጽቡቕ እዩ፣ ጽቡቕ ዲስካሽን እዩ ጸኒሑ። ብጠቕላላ ክትሪኦ ከለኻ ኣብ ሓደ ሓደ ክላሪፊኬሽን ዘድልዮ ወይ ከዓኒ ሓሳብኩም ዋላ ሓደ ኮሲ እቲ ናይ ምድግጋፍ ጋሻና፣ thank you። እቲ ዝሃብካዮ ነጥቢ ብጣዕሚ ደስ ዝብል እዩ። ብሕልፊ እቲ ናይ ፕራይቨታይዝ ዝበሃልካ ዛሪብካ፣ እዚ ንዓኻ ዘገድሰካ ጉዳይ ጽቡቕ ነጥቢ ሃሪብካ፣ ብጣዕሚ ዘሐጉስ ነጥቢ ኣሐጒስኒ። ነብስኻ ክኢልካ ደቅኻ እናሃበኻ ኩልና ኣብ ኩልና ዘሎ ናብራ ኢኻ። ግን ዘላቂ ድሱ ዓድኻ ዓድኻ ምዃኑ ዘስመርካሉ ብጣዕሚ የድንቐካ፣ ከመስግነካ ከዓ ፈቱ ዝሓወይ። ካልእ ኣብዛ ናይ ሜድያ ክምለስ፣ ኣብዛ ናይ ሜድያ ክምለስ ሓደ ነገር ኣሎ፣ ቁሩብ ክስታ ክንገብሮ ዘለና። እዚ ሓውና ክዛረብ ፀንሐ ሕጂ፣ of course independence ሜድያ። ቀዳማይ ነገር ክንሓቶ ዘለና ነገር ሕቶ እንታይ እዩ? Any ሜድያ ኣበየናይ ዓዲ ኣሎ፣ በየናይ ሕጊ ኸይድ፣ ካብቲ ዘለዎ ዓዲ ማለት እዩ፣ ክንፈልጦ ይግብኣና መጀመርያ። ኦኬ፣ ኩልና in common ኣለና። እዞም ንሕና ሜድያ ንበሃል፣ በጀካቶም ናይቶም ደቂ ዓዲ ሜድያ ዘይኮነስ፣ ግን እንድሕር ኣብ ሜድያ ክኸፍት ኮይነ፣ ኣብ ኣሜሪካ ዲኻ ተቐመጥካ ሕጂ፣ ኣብ ኣሜሪካ እንድሕር ራድዮ ክኸፍት ኮይነ ኣነ the same guidelines እየ ክኽተል ዘለኒ ከምቶም ናይቲ ደቂ ዓዲ ዘለዉ ዝኸፍትዎ ዝኾነት ሜድያ ዘላ ማለት እዩ። ሕጂ ኣብዚ እንታይ ክንግንዘብ ግብኣና? እቶም ብሙሉእና ንሕና ስደተኛታት ኮይንና ወይ ከዓ ሓደ ዕላማ ዘለና፣ ዝኾነ ይኹን ደኣ ተቃዋሚ ሬድዮ ከፍት እንድሕር ኮይኑ፣ ሜድያ ከፍት እንድሕር ኮይኑ፣ እታ ናይ መጀመርያ ዕላማ ፍልጥ እያ። ካብ ዓድና ተሰዲድና ኣለና። ዘስደደና ምኽንያት ከዓ ሓደ እዩ ንኩልና፣ ዋላ ደኣ እቲ ዲግሪ ይፈላለ እምበር ሓደ እዩ። ሕጂ እቲ መሰረታዊ ንምንታይ ኣሰና ተኸፊታ፣ ንምንታይ ኤረና ተኸፊታ፣ ንምንታይ ዘተ ከፊቱ ዘሎ ኣንቶኒዮ እንድሕር ርኢናዮ ብጠቕላላ እንድሕር ኮይንና in common ኣለና። ዳርጋ መብዛሕቱ ደላይ ፍትሒ እዩ፣ ነቲ ስርዓት ድቃወሞ እዩ። ሕጂ እዚኣ እቲ ሓንቲ መሰረታዊ ዝኾነት in common ኣላትና። ግን ከምቲ ዝሓውና ዝበሎ ክኽፈታ ከለዋ በብናተን እየን ዝኽፈታ። ኣብ ውድባት እንድሕር ኮይንና ሕጂ እንድሕር ኣንቶኒዮ ነበሮ ውድብ ንዓኣ እግረ መንገዱ ነታ ናቱ ውድብ ከቃልሕ ክብል፣ ነታ ናቱ ውድብ ብፅቡቅ ክሰርሕ ክብል፣ ወይ እቲ ናቱ ውድብ እንድሕር ደኣ ብሕማቕ ሰብ ገልፆ ኣሎ ኮይኑ፣ ብሜድያ መልክዕ ጌርካ ዕላማና ከምዚ እዩ ዝብል ናትካ መልእኽቲ ከም ውድብ ክትምስርታ ትኽእል ትኸውን። ግን at the same time ኣሰና ትብሎን ንሱ ዝብሎን እቲ ካልእ ዝብሎን as far as ነዚ ሓደ ሓባራዊ ፀላኢና ዘሎ ኩልና ፀላኢና እዩ። ራዳ ኣለና ስጋዕ ኣብዚ። ግን እንታይ ክትገብር ትኽእል እንድሕር ኢልካኒ፣ እዚ ስኻ ትብሎ ዘለኻ ጨጓር ዳንጋ ትብሎ ዘለኻ ብምንታይ ክኸይድ ትኽእል? መሻርኽቲ ክትከውን ትኽእል። ንኣብነት ካብቲ ጋይድላይን ወፂኻ ከምዚ ዝበለካ፣ በዝን ዝን ክትከዱ ኣለኩም ወይ ከምዚ ክኸውን ኣለዎ ክትብል ኣይትኽእልን፣ መሰል እውን የብልካን። ምኽንያቱ ንስኻ ኣይኮንካን ኣፍቂድካሎም፣ በቲ ናይቲ ዓዲ ሕጊ እዮም ዝኸዱ፣ እዝን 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 ኣሎ። እንደገና ብምንታይ ክንሰርሕ ንኽእል ዝብል ኣነ ከም ማይ ብላ ርእይቶ እንድሕር ደኣ ክህብ ኮይነ፣ ሓባራዊ ዝኾነ ዕላማ ኣለና። ኣዝ ሜድያ ኣሰና ትኹን ገለ ትኹን ምሽ ኣብዚ እንድሕር ደኣ ርዒምና እንታይ ክነመሓይሽ ንኽእል ንዝብል ግን ነቲ ንሃገርና ዝምልከት እሞ ከዓኒ ናብቲ ሓደ ዕላማ ንርዕመሉ። ምኽንያቱ ናታ ውድብ ክትብል ኣይትኽእልን ኢኻ ክብሎ ኣይክእልን እየ። ምኽንያቱ ኣብ ዘይ ዘለኹ ድሓር ናቱ እቲ ላይሰንስ ዝሃቦ እንታይ ዝበሃል ኣሎ ኣይክእልን እየ። ግን ኣብታ ተሰማምዓና ነጥቢ ግን ክንረዳዳእ ንኽእል ንኸውን፣ ሓደ ላይን ሒዝና ንክንከይድ ዘይግበረሉ መንገዲ ዘሎ ኮይኑ ኣይስማዓንን። ክግበር ይከኣል እዩ። ድሓር ብኡ እንድሕር ደኣ ሓባራዊ ስራሕ ጀሚርካ ማለት እዩ፣ ብምስምማዕ ማለት እዩ፣ ብሕጋዊ ዘይኮነ ብምስምማዕ፣ ሽርክነት እንዳገበርካ ብዙሕ ነገር ክስታ ክትገብር ትኽእል። ኤግዛምፕል ክበኩም ይኽእል እየ፣ ሕጂ ብዝሓለፈ ግዜ ዝነበረ ማለት እዩ። ሕጂ እቲ ገለ ገለ ሜድያታት ደሎ ንኣብነት ከምዚ ዓንተወይ ዝበልካዮ ሓውና ጽቡቕ ነጥቢ ደምጽኻዮ ማለት እዩ። ናቱ ውድብ ገይሩ ወይ ናቱ ሜድያ ገይሩ ብዛዕባ ሓድነት ክብትን ዝኽእል ነገራት ይዛረብ። ምድጋሙ ኣገዳሲ ኣይኮነን፣ ስለ ዘብርሃካዮ ጽቡቕ ኤግዛምፕል ስለ ዝኾነ ተደገምኮ ጽቡቕ ኣይኮነን። ምኽንያቱ ንዕኡ ሃይላይት ንክገብር ደልየ ኣይኮንኩን፣ ግን እቲ ናቱ ሕማቕ ነገር ዘምፅኦ ሃስያን ንክስታይ ንክገብር ኢለ እየ። ግን ሓይሊ ሃሊካ ነቲ ሜድያ ጠጠው ክተብሎ ኣይትኽእልን ኢኻ። ከምቲ ዓቢ ዝበልካ እቲ ጋይድላይንስ ናይቲ ሜድያ ክወሃቦ ከሎ እቲ ፍቓድ ነፃ ኢንዲፐንደንት ጋዕታ ዝረኣዮ ክዛረብ መሰል ተዋሂቦ ኣሎ። ግን ኣብ መሰላት ከዓኒ ሪስትሪክሽንስ ኣሎ ጋይስ። እቲ ሪስትሪክሽንስ እንታይ እዩ? ፎር ኤግዛምፕል ኣብ ኣሜሪካ ንቕመጥ ሰባት ኩልና ንፈልጥ ኢና እተን ሬድዮ ዘለዋ። ንኣብነት ኣብ NPR ዝኾነ ይኹን ነገር ዝዝረብ ነገራት ዘለና ሞኒተር እዩ። ንኣብነት ዋላ ደኣ ልክዕ ሜድያ ይኹን እምበር ዝኾነ ነገር ሕጂ ንኣብነት ናይ በዓለገ ነገር ዘረባ ኣይዝረብን። ንምሳሌ ዝኣክል እየ ዝበኩም ዘለኹ። እዚኣ ንባዕላ ሕጂ ሪስትሪክሽን እያ ማለት እዩ። ኣት ሴም ታይም ኣብ ካልእ ሜድያ ከድና ኣብ MTV እንድሕር ከድና ድላዮም ይዛረቡ። ማይ በላ ሓወይ ዋላ ንዕኡ ከማን ክጥርንፎ ጸግሞ እንድዩ። እቲ ሕቶ ጽሙቕ ኣቢልና ሕጽር ኣቢልና እንተሃብናዮ ጽቡቕ ነይሩ። ኦኬ፣ ሕጂ እንታይ ንምባል እየ? እንድሕር ደኣ ንከምኡ ክግበር ተተኻኢሉ ተፈቲኑ ድዩ? ነቲ ንዓና ዘብለና ጥራሕ፣ ነቲ ንዓና ብሓበራዊ ክስርሓና ዝኽእል ኢንኮመን ዘለና ነቲ መንግስቲ ዝወቅስ ጥራሕ ዘበለ ብኡ ክንሰርሕ እንድሕር ጀሚርና ተሻሪኽና ሲ በብቁሩብ ደሓር ከዓኒ ጽቡቕ ጌርና ክንጠራነፍ እሞሲ በዚ ጥራሕ ክፍተን ይከኣል ዶ? እያ እታ ሕቶ ናተይ ብሓጺሩ ሓድነትና። ብኸምኡ ሓቲትና ሲ ክንጠራነፍ ንኽእል። ናይ ሓበራዊ ዝኾነት ከም ሜድያ መጠን ደሓር እቲ ተና ዝሃብካያ እንታይ እዩ ዝበሃል ንኣብነት ሕጂ ሲ ከምዚ ኢሉ ክሕተት ነይርዎ እቲ ብሜድያ ገለ መለ ዝበልካዮ ኣይ ቲንክ ኣብኡ ቁሩብ ደሓን ካልእ ግዜ ብዙሕ ክንዕልል ምኽንያቱ ከይነውሓና ከነሕፅሮ ምእንቲ እቶም ደቂ ልክዕ ከማና ዝስተይ ማይ በላ ፕሊስ ኦኬ። ኣውረዶ። በቃ እሰይ እሞ ኣብኣሲ ኣብቲ ንሕና ንሰማምዖ ጥራሕ ክንዘራረብ ንኽእል ከምኡ ተፈቲኑ ዶ? እሰይ ኣታ ጨጓር ደንጋ ነታ ኦኬ፣ ናባኻ መድረኽ ጨጓር ደንጋ ክውሓ። ማረ ኣቐንየልና ማይ በላ ሓወይ። እንታይ መስለካ እዚ ሶሻል ሚድያ ክበሃል ከሎ ሲ ከምቲ ስኻ ትኣምነሉን ኣነ ዝኣምነሉን እዩ። ብድድ ኢሉ ኣነ ኣብ ላይፍ ኣትየ ክሰርሕ ኢሉ ንዝወፀ ነፃ እተዋሃቦ ዕድል እዩ። ነዚ ንክኽልክሎ ዝኽእል ሰብ የለን ብፍፁም ተኣምር። ሓደ ገበን ዝፈፀመ እንተዘይኮይኑ እምበር ነዚ ድኽሎ ብፍፁም የለን። ከምቲ ትብሎ ግን ከምቲ ንስኻ ትብሎ እዞም ኣብዚ ሶሻል ሚድያ ወፂእና ነቶም ዝተፈላለዩ ዘይኮኑ ሓደ ንዓና ዘተኣሳስር ነገር ኣሎ። ኩላህና ፍትሒ ኢና ንድሊ ኢና። ፍትሒ ኣብ ኤርትራ ክነግስ ኣለዎ ኢና ንብል። ስለዚ እቲ ብሓባር ምስራሕ ክበሃል ከሎሲ ብኸመይ ተረዲኣሃካ ንዓኻ እንድዒ ንዓይ ብድርዳእኒ ግን ብሓባር ክንሰርሕ ኢና ክንብል ከለና ነቲ ዝተዋሃበና ነፃ ኮንካ ክትዛረብን ነፃ ኮንካ ክትገልፅን እሞ ብሓደ ኮይንና ደይንሰርሕ ዝበልካዮ ንጠርነፍ ክበሃል ከሎ ኣብቲ ንጠርነፍን ብሓባር ንስራሕን ፍልልዩ እንታይ እዩ? ንዓኻ ተረዲእካ ዘሎ ንጠርነፍ ክበሃል ከሎ ብሓባር ንስራሕ ኣድማዒ ስራሕ ምእንቲ ክንሰርሕ ነናህና ወለንታዊ ተበግሶታት እዩ ዘለና እሞ ነዚ ወለንታዊ ተበግሶ ኣድማዒ ምእንቲ ክኾነልና ሲ ብሓባር ምስራሕ እያ እታ ሓንቲ ነጥቢ። እታ ክንገብራ ዝግባኣና እውን ሕጂ እውን ንሓደ ክንእግድ ንሓደ ኣይ ከምዚ ገርካ ኣይትወፅእን ኢኻ ክንብል ደይኮነ እታ ሓንቲ ነጥቢ ደጊመ ከስምረላ በዘን ንሕና ወፂናለን ዘለና ኣብ ሓባር ሓደ ሓበራዊ ከኺደና ዝኽእል ኣሎ። ኩላህና እንታይ ኢና ንብል? ንሕና እዚ ስርዓት እዚ ናህና ስርዓት ኣይኮነን። እሞ በዚኣ ሓራይ እንድሕር እዚ ስርዓት እዚ ናህና ምዃኑ እንድሕር ኣሚንና ሃሊና እሞ ድማ ኣብቲ ሚድያ ንሰርሕ ተደኣ ሃሊና ሓደ ንዓና ብኸምዝን እዚአን እዚአን የኺዳና እየን። እዚ ስምምዕ እዩ፣ ግዴታ ኣይኮነን። በዚኣ ፍቶ ፅላእ እቶ ውፃእ ዝበሃል ኣይኮነን፣ ስምምዕ እዩ። እታ ናይ መወዳእታ ስምምዕ እዩ። ሓደ ሓሳብ ኣለና፣ ሓደ ኣካያይዳ ኣለና። ኩላህና እውን ዝግባኣና እንታይ ነቲ ምሳና ዘሎ ሰብ ነቲ ሓቂ ከነስምዖ ነቲ ሓቂ ከነረድኦን እዩ። ከምዛ ዘለናያ እንድሕር ኮይና ግን እቲ ሓሳብ ዝመፀ እዚ እዩ። ኣብኡ ምናልባት ብካልእ ቅር ኢልካ ከይከውን እቲ ኮሚቴ ክንገብር ኢና፣ እታ ኮሚቴ ብትዘና ንዝብል ሓሳብ ብካልእ ተረዲእካ ከይትኸውን ምናልባት ትርር ኢሉ ከይመስለካ። ንሕና እኮ ካብኦም ካብቶም ምሳና ኣብ ጉሩፕ ኮይኖም ከምዚ ንግበር ዝብሉ እኮ ኢና። በሉ እንታይ ይሓይሽ፣ እዚን እዝን ንግበር እሞ እዝን እዝን የማእኽለና እዩ፣ እዝን እዝን ከዓ ድማ እቲ ዘየድሊ ከምዚ ዝብለካ ዘለኹ ኣባና ንኣብነት ሽም ምጥቃስ እኮ እየ ፀሊኦዮ እምበር ንፉዓት ነዊሕ ዓመት ዝሰርሑ ኣለዉ እኮ እዮም። ንህዝቢ ንወደብ ሓደ ኮይንና ንቃለስ ዝብሉ ኣለዉ እዮም። ኣብዚ ግን እንታይ ክኸውን መሲልካ? ንሓደ ሰብ ድማ ይፀርፉ። በታ ፀርፊ ምስ መፀት እንታይ ትኸውን? እቶም ምስኦም ዘለዉ ንከለ ዳ ከምዚ ኢሉ ይፀሪፍዎ፣ ኣታ ከምዚ እባ ንግበር እብሉኻ። ኣብ መንጎ ሓደን ኣብ መንጎ ሓደን ኮይኖም እቶም ክቃለሱ ዝደልዩ እንታይ ይገብሩ ኣለዉ? ፍልልይ የምፅኡ ኣለዉ። ከምዚ ከይከውንሲ ሕጊ ኢና ክንብሎ። ንኣብነት ስምምዕ እንድሕር ጌርና እምበኣር እንታይ ንግበር? በል ንእከለን ንእከለን ኣይትፅረፎ ንስኻ፣ ንስኻ ድማ ንእከለ ከይትፀርፎ። እንታይ ደኣ እተን መልእኽትና እዚአን እዚአን ኮይንና ሓበራዊ ኣተሓሳስባ ሒዝና በዚኣ ንኺድ። እዚ ስምምዕ እዩ። ሕጊ ክነውፅእ እንድሕር ኮይንና ከምዚ በልካዮ በዛ ሕጊ እዚኣ ክትከዱ ኣለኩም ክንብል እንድሕር ኮይንና መጀመርያ ኣብ ዓድና ኣለና። ኣገዳሲ ድዩ እቲ ከምኡ ኢልና ንኸዶ፣ ጎዳኢ ድዩ ጠቓሚ ሽዑ ድረ እዩ። ነዚ ክንብሎ እንድሕር ኮይንና ግን ኩሎም እዞም ኣነ ዝረኸብክዎም ሰባት ሰብ ድልየት ጨጓርና ካብኣ ከለኻ ሶሪ ሓፃር እያ። I think ብጌጋ ክስታይ ጌርካ ኣለኻ። ኣነ እኮ ድብለካ ዘለኹ ሲ ንዕኡ ዘይተሰማማዕኩሉ ኮይኑ ይኮንኩን፣ ግን ከምዛ ሕጂ ዝበልካያ ፅብቕቲ ፖይንት ዝሃብካያ ኣብ ከምኣ እንተተፈቲና ተሓይሽ። ምኽንያቱ በታ ዝበልካያ ማለት እዩ፣ እዚ ስርዓት እዚ ኣይውክለናን እዩ ትብል ዛዕባ ናይ ኩልና ኣርእስቲ እያ፣ ናይቶም ብምልኦም ሜድያ እሞኒ። ሕጂ ኣብ ዓድና ትኸውን ከምዛ ዝበልካያ ሕጂ እያ ጥራሕ ተፈቲና ሲ እንድሕር ደኣኒ ከም ሕጊ ትሪርና ኣውፂናያ፣ ግን ኣብቲ ካልእ ክብልዎ ዝደልዩ እውን ክንቃወሞም ወይ ከዓ ንጠጠው ክነብሎም ክንክእል ኢሎም ስለ ዝሓስቡ ሲ ከክንዲ ፅቡቅ ጌርና ንጠናነፍሲ ፋሕ ንኸይንብል እየ ድብል ዘለኹ። ንዓኻ እየ ድሕግዘካ ዘለኹ እምበር ብኻልእ ኣይኮንኩን ተረዲኣ። እታ ናይ ኮሚቴ እውን ደስ ተብል እያ፣ ግን ኣብኣ ጥራሕ እንድሕር ደኣኒ ኣብታ ንኩልና ትጥርንፈና ኣርእስቲ ዝዛረብዋ ብኣ ጀሚርናስ ከም መሻርክቲ ተሰራሕና እየ ኢለ እሞ ተቃዊመ ኣይከውን ከብርሃልካ ኢለ እየ። Thank you። ፅቡቅ ፅቡቅ ኣለኻ ዝሓወይ። እታ ምስለካ ወቲ ክኸውን ዝግብኦ ሲ ብኣኻ እንዲኻ ትጅምር፣ ብገዛኻ እንዲኻ ትጅምር። እታ ንሕና ክንገብራ ዝግብኣና እስከ ብከምዚኣ ምስ ህዝብና ንራኸብ እሞ ካብኡ ከዓ ድማ እቲ ሜላ ነዚ ሕጊ ንብሎ ዘለና ስነ ስርዓት ንበሎ። ሕጂ ብስነ ስርዓት ክንከይድን ብኣጋባብ ነቲ ህዝብና ነቲ ክርዳእ ዝግብኦ ከነረድእን እሞ ስለዚ ኣነ እውን ብተቃውሞ ሪኦዮ ከይመስለካ። ብሓፈሽኡ ግን ንዓ ከብርሃ እውን ብከምኡ ርድኢት ከይህሉ ንዓ እውን ከብርሃ እቲ ንሕና ክርዳእና ዝግብኦ ብሓደ ክንሰርሕ ኢና ክንብል ከለና ሲ ፍቶ ፅላእ ኣብዚኣ እቶ ማለት ከም ዘይኮነን ብኣ በታ ንሕና እንኸዳ ጥራይ ነታ ኣብዛ ዘልካያ እዚ ኣይውክናን እዩ። ነዚ ስርዓት ዝብል እንታይ ንግበር፣ ብኸመይ ገርና ኢና ነዚ ስርዓት እዚ ምሳኻ ዘሎ በዓል መን እዮም፣ በዓል እከለ በዓል እከለ በል ከምዚኣ ገርና ምስ እከለ ንራኽቦ እሞ ከላስ እዚኣ ተኺደና እያ፣ ነዚኣ ክንራዳዳእ ኣይንኽእልን ኢና። ንኣብነት ዶ ክጠቕሰልካ ኣሎ ምስ ሓደ ሚድያ ክንራኸብ ኣይንኽእልን ኢና፣ ክንዛረብ ኣይንኽእልን ኢና። እንድሕር ከምዚኣ ኢልና ተሰማሚዕና ምሳኻ እንድሕር ተሰማሚዕና ግን ምሳኻ ኣሎ እዩ እቲ ሰብ። ዋ እሞ እዛ የዕብያ ዝብሎ ዘላስ ከመይ ገርካ ኢኻ ዘርኡ ከምዚኣ ትብል ዘለኻ? ዘርኡስ የዕብዮስ ከምዚኣ እዩ ትብል ዘሎ፣ እዚኣ ኻ ድማ ኣገዳሲት እያ። ስለዚ እዞም ምሳኻ ዘለዉ ምስ የዕብዮ ዘለዉ ሲ ብሓደ ንራኸቦም። እዚኣ ሕጂ ሕጊ እንተልናያ እታ መፀውዒት ስለ ዝኾነት እያ። ስለዚ ንኸምኡ ንምባል እየ ኣነ እምበር ነቲ ናትካ እውን ከም ተቃውሞ ስለ ዝረኣኻዮ ማለት ኣይኮንኩን። ግን ብሓፈሽኡ ክበርህ ዘለዎ እቶም ብሕጂ እውን ኩላህና ሕቶ እንድየ ዝሓትት ዘለኹ ኣነ፣ ንግበር እንድየ ዝብል ዘለኹ ኣነ፣ ክንገብር ንበገስ እንድየ ዝብል ዘለኹ ኣነ። ክንብገስ እንድሕር ኮይና ከዓ ድማ ነዚ ኩሉ እንተታት እዚ ክንምልስ ኩላህና ነናህና እጃም ነበርክት። ነናህና እጃም እንድሕር ኣበርኪትና እቲ ሕቶታት ክምለስ እዩ። በብመልክዑን በብመድረኹን እቲ ሕቶታት ክምለስ እዩ። ብሓፈሽኡ እቲ ክንሰርሓሉ ዝግብኣና እውን ነዚ ስርዓት እዚ ኣይውክለናን እዩ እሞ ንሕና ከዓ ንሕና ንፈልጦም ሰባት ኣራኺብና ዕድመ ናይዚ ስርዓት እዚ ንምሕፃር ማለት እዩ። ስለዚ ኣብታ መወዳእታ ብሓፈሽኡ ሕጊ ከነውፅእ ከምዚ ክንገብር ዘይኮነ ስምምዕ ክንገብር፣ ምርዳእ ክንገብር፣ ነቶም ምሳና ዘለዉ እውን ከነረዳድኦም ማለት ብከምዚ ክትሕዘለይ ተስፋ ገብር። ኣቐኒየለይ። ኦኬ፣ ዳርጋ እቲ ሕቶ ከማን እንዳተደጋገመ እዩ ዝኸይድ ዘሎ። ናይ መወዳእታ ሽሙ ክንቦ እንዲና ጎተናን ስኒትናን ኣሎ። ካብኡ ናብ ርእይቶ ክንከይድ ኣንውዒልካ ኢኻ። ካልእ ግዜ ከዓ ክትመፀና። ኦኬ፣ ሓራይ ጎተና ኣለኻ ዶ? ክቡር ሓፍ ጎተና፣ ኢድካ ሓፍ ኣቢልካ ኣለኻ። ጎተና ኣለኻ ዶ? ጎተና ኣለኻ ዶ? ሰምዓኒ የለን መስለኒ። ኦኬ፣ ሰኒ ኣለኻ ዶ? ሰኒ። ኦኬ፣ ሰኒ ናባኻ እሞ። ኣለኹ፣ ኣለኹ። ሓድነት፣ ሰላም፣ ሰላም። መርሓባ፣ መርሓባ። ናባኻ። ሰላም፣ ጨጓር ዳንጋ፣ ናይ ብሓቂ ጨጓር ዳንጋ ወጋሕ ትበል ለይቲ ጌርካያ። ኣይደኸምካን ክብለካ ደልየ። ናብ ሕቶይ ክኣቱ፣ ቁሩብ ውፅእ ኢለ ስለ ዝነበርኩ ተሓቲታት ተኮይና ቅሬታ ግደፋ። ሕቶይ ግን እንታይ እዩ? ደለይቲ ፍትሒ ብዙሕ ሜድያ ይጥቀሙ እዮም። ሓደ ካብ ከምዚ ፓልቶክ እዩ። ብብዝሒ ካብ ብዙሕ ሃገራት እንዳመፀ ሰብ ነናቱ ርእይቶ ወይ ከዓ ይነግር እዩ። ሕጂ ሕቶ ናተይ እንታይ እዩ? ብፍላይ ከምዚ ሕጂ ሓድሽ ፕሮግራማት ክወፅእ ከሎ ሰባት ኣብ ፓልቶክ መፂኦም ብዛዕባ እንታይ ክግበር ከም ዘለዎ፣ እንታይ ክገብሩ ከም ዘለዎም ይዘራረቡ እዮም። ብማዕረ ማዕሪኡ ከዓ እቲ ፀላኢ እንታይ ክግበር ከም ዘሎ ፈሊጡ፣ ብኸመይ ከፍሽሎ ከም ዘለዎ፣ ኣንፃሩ እንታይ ክሰርሕ ከም ዘለዎ ዝሕግዝ ኮይኑ ዝስምዓካ፣ ክሳብ ክንደይ ጠቃምነቱ ናይ በዓል ፓልቶክ ስሬስ፣ ናይ በዓል ስሬስ ዝኾነ መደባት ምንጋር መፅእ ክንደይ ጠቃማይ እዩ? ምክንያቱ እቲ ፀላኢና ኢልና ነቐምጦ ኣብ ድሕሪ ማዕፆ እዩ ዝሰርሕ። ብተግባር ኢና እንታይ ክገብረና ከም ዘለዎ ንሪኦ ማለት እዩ። ንሕና ግን ቅድሚ ተግባር ሓሳብና ኢና ንነግሮ፣ እንታይ ንሓስብ ከም ዘለና፣ እንታይ ንምድብ ከም ዘለና። ስለዚ ክሳብ ክንደይ እዩ እዚ ጠቃሚ? ምክንያቱ ብዙሓት ኣሕዋትና ኣብዚ ፓል፣ ኣነ እኮ ዓመት እየ ገይረ፣ 10 ዓመት ፀኒሕና፣ 7 ዓመት ፀኒሕና ዝብሉ ኣለዉ። እዚ ሕጂ ንዛረቦ ዘለና ኸ፣ ኣብ ንዛረቦ ዘለና ኣብ ፕሮግራማት ክሳብ ክንደይ ፍሉይነት ኣቺቭመንት ክህልዎ እዩ ንብሕጂ ኸ ኢልካ ትሓስብ ይኽእል? Thank you። እሺ፣ ኣቐንለይ ዝሓወይ። ብሓፈሽኡ እንታይ ኣሎ መስለካ? ጸላኢና ከይሰምዓና እሞ ኣፍና ንዕጾ እንድሕር ኢልና ስዕረትና ኣይተርፍን እዩ። ምክንያቱ እንታይ ደኣ ክንገብር ኣለና? ነቲ እንብሎን እቲ እንገብሮን ብዝተሳነየ መንገዲ፣ እቲ ትገብሮ ምስቶም ትገብሮም ሰባት ብግቡእ ተረዳዲእካን፣ እቲ ትብሎ ድማ እንድሕር ኣነ ንስኻን ብግቡእ ተረዳዲእናን ብግቡእ ተሰማሚዕናን፣ ነቲ ምናልባት ሰሊኹ ከይከይድ እሞ ከምዚ ክንገብር ኢና ኢልና እንድሕር ደኣ ተዛሪብና ሲ፣ ምናልባት ንዕኡ እውን ክምድበልና ይኽእል እዩ እንድሕር ኢልና፣ ኣይንደቅስ እሞ ሕልሚ ከይመፃና እዩ። እወ ክሓስብ እዩ፣ ፀላኢና ክሓስብ እዩ ግድን፣ እግሪ እግርና እውን ክስዕብ እዩ። ግን እቲ ክንገብሮ ኢና እንብልን ምቲ ንገብሮን ዝተወሃሃደ ክኸውን ምእንቲ፣ እቲ ክንገብሮ ኢና ንብል ኣብ ተግባር ኣነ ንስኻን መጀመርያ ተኣማሚንና ክንጅምሮ ክንክእል ኣለና። ጀሚርናዮ ሽዑ ክንገብሮ ኢና። ስለዚ እንድሕር ደኣ ከምዛ ዝበልካያ ኣብዚ ፓልቶክ እመፅእ እሞ እቲ ኣቐዲሙ ሓሊፉ ፀንሕ በታ ተረድእህኒ ማለት እዩ። ኣብዚኣ ሰሚዑስ ከምዚኣ እካ ክገብሩ እዮም ኢሉስ ንዓ መንገዲ የዳልወላ። መጀመርያ ግን ንዓ ከዳልወላ ምዃኑ ክትኣምን ክትክእል ኣለካ። ካልእ መሰናኽላት ከዳልወላ ግን ክንኣምን ክንክእል ኣለና። ኣብ ዝኾነ ይኹን ነዚ ዋላ የዳሉ ነቲ ክመፅእ ዝኽእል ኣሚትናን ገሚትናን እንድሕር ፀኒሕና ነቲ እሱ ክገብሮ ዝኽእል ፈሊጥናዮ ኣለና። እዚኣ ከምዚኣ ዝመሰለት ደኣ እንታይ እያ ደኣ መፅያ ዘላ ክበሃል ከሎ፣ ዋ እዚኣ ደኣ ቅድማ ተሒዝና ተዘራሪብና ኣለና እናተባሃልና ክንከይድ ምእንቲ ክሓስብ ይኽእል እዩ። ንኣብነት እዛ ሕጂ ንብላ ዘለና እውን እምበኣር ሓደ ነገር ክገብር መፈላለዪ ነዚኦም ሲ ክገብር ክብል ይኽእል እዩ። ኣነ ከም ኣብነት ኣምፅአያ ኣለኹ። ካባይ ንላዕሊ ዝሰርሑላ ግን ኣለዉ እዮም። ኣዝዮም ኣዝዮም ብሱላይ ንላዕሊ ዝሰርሑላ ኣለዉ እዮም። ነዚኣ ስለ ዝሰምዐ ናብኣቶም ኣትዩ ክፍትን እዩ። ግን ኣብዚ ሕጂ እዋን ንሕና በፂሕናዮ ዘለና ደረጃን እቲ ስርዓት ዘለዎ ደረጃን ግምት ምእታው ኣነ ዋላ እንተበልና እውን መትሓዚ ይስእነሉ እዩ ኣለኒ። ነቲ ክንገብሮ ንኽእል ኢና፣ ከምዚ ክንገብር ኢና እንተልና እውን መል ይኽእል እዩ። እቲ ንገብሮ ኣብ ቦትኡ ኮይኑ ንሱ ከዓ እንድሕር ዳ ፀላእቲ ብዚሕካ እኮ መን መፃካ ኣይትፈልጥን ኢኻ። ጥራይ ኩሉ ግዜ ኢኻ ትጥንቀቕ። ነቲ ፀላኢኻ ፀላኢ ክትዳልወሉ ትፍትን እሞ እቲ ሓደ ከዓ ፀላኢኻ ኣሎ። ከምዚ ኮይና ኩላህና እንድሕር ደኣ በብናህና ጨንፈር እንድሕር ገቲርናዮ ነቶም ሓቀኛታት ሰራሕቲ ክሰርሑ ዝግብኦም ንዖም ክረኽቦም ኣይክእልን እዩ። እቲ ምንታይ ኩላህና ኢና ዓጢቕናሉ ዘለና። ኣብቲ ክኣትዎ ዝኽእል እውን በቲ ልክዕ ከምቲ ቅድሚ ሕጂ ተቆፃፂሩ፣ ንኩሉ ሜዳ ተቆፃፂሩ ንኩሉ ቦታ ተቆፃፂሩ ዝኸዶ ዝነበረን ክኸይድ ኣይክእልን እዩ ዝብል እምነት ኣለኒ። ምናልባት ታሕቶ ከይተረዳእክዋን መስለኒ። እንድሕር ከምዛ ድብላ በዛ ተረዲእያ ዘለኹ ተኮይና ግን ንሕና ክፍትን ይኽእል እዩ። እወ ክፍትን እዩ፣ ፅባሕ እውን ክፍትን እዩ። ንሕና ግን ነቲ ክንገብሮ ንኽእል ኣብ ውሽጥናን ኣብ ደገን ምስቶም ኣሚናሎም ዘለና ክንሰርሕ ግድን ምዃኑ ኣሚንና ነቲ ስራሕ ከዓ ድማ ኣብ ተግባር ከነውዕሎ ከም ምዃንና ኣሚንናን ክንቃለስ ክንክእል ኣለና። እወ እሱ እውን ክሰርሕ ስለ ዝኽእል ንዓና ክብትንና ስለ ዝኽእል እቲ ሓሳብ ኣብ ውሽጥና ኣቐሚጥናዮ ሱቕ ንበል። እዚ ኣነ ንዓ ኣይሰማማዓሉን እየ። ክሰርሕ ይኽእል እዩ፣ ክፍትን ይኽእል እዩ። ግን ምስቲ ዘለዎ መድረኽ ርኢኻ ዝውቅዓሉ መድረኽ ሎሚ መትሓዚ ስኢንሉ መድረኽ ኣብ በፂሑ ስለ ዘሎ ነቲ ክንገብሮ ንኽእልን ነቲ እሱ ክገብሮ ዝኽእል ዕንቅፋትን ብዙሕ ኣይኒኒ ንዓይ ፍትን እዩ። ግን ንሕና ደረጃ ንቕሓትናን ዘለናዮ ኩነታትን ውስኖ ስለ ዝኾነ ውዕልን ንሕና ግን ካብቲ ዝሓሰብናዮ ምትግባር ዓዲ ኣይንክውዕልን ኢና ኢለ ከም ሓሳብ ይህብ። ተረዲአያ እንተኮይነ ተሓቶኻ ማለት እዩ። ምናልባት ስሒተያ እንተለኻ ድማ ኣረዳእኒ። ኦኬ፣ ሕረ። ሕቶ ኣለካ ድዩ ማይ በላ? ሕቶ ኣለካ ድዩ? ዋላ ክንዓፅዎ እቲ መደብ ኣብ ርእይቶ ከዓ እቲ ጋሻ ከዓ ቁሩብ ክሰምዓኩም እንታይ ከም ርእይቶኹም ዘሎ። ኖ፣ ኖ፣ ኣብ ርእይቶ ደሓን ንቶ፣ ዓንተ ወይ እታ ሕቶ ተሓቲተ እየ መሲሉ። ኦኬ፣ ሕራይ። ጎተና ሕቶ ኣለካ ድዩ? እስከ ሓደ ሓደ ጎተና ሕቶ ኣለካ ድዩ? ዋላ ኣብ ርእይቶኹም ክትኣትዉ ኣብ ሪጋ ሃብ ዓንተ ወይ ይሪኦ ኣለኹ። ኦኬ፣ ሕራይ። ሕቶ የብልካን? ኦኬ፣ ሕራይ በሉ። ቴንክ ዩ ክቡር ጋሻና፣ ግዜኻ ሰዊእካ ንዓናን ኣብ ፌስቡክን ኣብ ኩሉ ማዕከናት ራድዮ ክትህቦ ዓልካ ኣስተምህሮ። እስማዕ ኣለኹም? ትስማዕ ኣለኹም? ኣለኹም። ኦኬ፣ ኣለኹም። ዘር ኣይትረብሽ። ኣብ ሙሉእ ማዕከናት ኣስተምህሮ ክትበና ዝወዓልካ ቴንክ ዩ። ናይ ብሓቂ ጽቡቕ ኣስተምህሮ ነይሩ። የቐንየልና ብሽመይን ብሽም ምምሕዳርን ብሽም ኣድሚናትን ናይ ሩብ የቐንየልና እንዳበልኩ ገዛና ከምቲ ልሙድ ነቲ ክቡር ጋሻና እሞ ቀዳምነት ፌር ሂብና ነፋንዎ። ከምኡ እውን ናይ መወዳእ ንዓኻ ክበካ እየ ክቡር ጋሻና። ኣነ ጨጓር ዳንጋ፣ በቲ ነዚ ሩም እዚ ወይ ነዚ መንእሰይ እዚ ወይ ከዓ ነዘን ማዕከናት ሲ እንታይ ለበዋ ክትበል ትኽእል? ንወገንካ ንዓኻ ዕድል ክበካ እየ። የቐንየለይ ሓድነትና፣ እቲ ዕድል ሂብክኒ እንድሕር ኮንኪ ብጣዕሚ የቐንየለይ። ኣነ እውን ሎማዓልቲ ኣስተምህሮ ክህብ ደይ መፅየሲ ክመሃር እየ መፅየ። ብሓፈሽኡ እዞም ኣብዚ ምሳና ዝወዓሉ፣ ምሳይ ዝወዓሉ ዓበይቲ ሰባት ካብኣቶም ካብቲ ናሃቶም ልሳን ዝመሃሮ ብዙሕ ኣሎ። ኣነ ክእርሞ ዝግብኣንን ብሓፈሽኡ እውን ነቲ ክንገብሮ ዝግብኣና ማዕረ ክንደይ ኣሕዋትን ብሓቂ ግዱሳት ኣሕዋትን ተቓለስትን ከም ዘለውና ከመስግን ይፈቱ። ቀፂለ ንሕድሪ ጀጋኑና በቲ እትገብርዎ ኩሉ ግዜ እከታተሎ እየ ካብ ቅድማ ትሒዘ። ሕጂ ከዓ ድማ እዚ ዝገብሮ ዘሎ ዝሩም እዚ ኣዝየ እየ ደመስግኖ። ምክንያቱ ነቲ ሰብ ንምርኻብን ሓሳብ ናይ ሰባት ምስ ሰባት ምክፋልን ዝገብሮ ኩሉ ግዜ እትገብርዎ ኣብ ዘለኹም ኣድሚናትን እቶም ኩልኹም ኣብዚ ዘለኹም እሞ ሎማዓልቲ ከ እምበኣር ሓደ ክስታይ ክንገብር ኣለና፣ ምስ ኣሕዋትና ክንላዘብ ኣለና ኢልኩም ምሳና ኣብዚ ዝወዓልኩምን ደምሰኹምን ኣዝየ ደመስግነኩም። ብሓፈሽኡ ግን ሕድሪ ጀጋኑና እቲ ትገብርዎ ንከምዚ ጌርኩም ነቶም ኣሕዋት ንምርኻብ እትገብርዎን ብሓቂ እቶም መሃርቲ ሰባት ኣምፂእኩም ኣብዚ እትምህሩናን ኣዝየ ደመስግነኩም። ነዚ ዝሃብኩም ንዕደ ንላዕሊ እየ ደመስግነኩም። ኣቐንየለይ። ቴንክ ዩ ክቡር ጋሻና። ሕራይ ናባኻትኩም ናብ ርእይቶ ክንሰግር ኢና ማለት እዩ። ቀዳምነት ሬድ ክንልዕለላ ታሮም ኣብቲ ዝፀንሐ ሓሳብ ብዝያዳ ከማን ከይነኣኣስካ እቲ ውሽጣዊ ኩነታት ናይቲ ፍራይ ቤት ናቱ ከምዚ እንዲኻ ከምዚ ከይበልካ ኣብታ ዝፀንሐት ሓሳብ ብዛዕባ እዚ ሜድያታት እዚ ተጠርኒፉ እንታይ ከድምዕ ይኽእል፣ ድሕር ፋሕፋሕ ኢልና ከዓ እንታይ ከነድምዕ ንኽእል ኣብ ከምኡታት ማለት ሲ ኣብነት ኣለካ እንድዩ። ሕጂ ሜድያታትና ብቐዳማይ ፅብቕቲ ኣብነት ይምፅለይ። ኣብዚኣ ከለና ኩልና ሲ ኣብዚ ኤርትራ ንውሽጢ እዩ ዝመሓላለፍ ነይሩ ብራድዮ ኤረና። ሕጂ ኩሉ ሰብ ክንዲ ብፀጥታ ዝከታተሎ ወይ ከዓ መፂኡ እዚ መልእኽቲ ናብ ህዝቢ ክንዲ ዘመሓላልፍ ፋሕፋሕ ኢልና ውዒልና። እዚ ሲ ገለ ጥርናፈ ተተገበረሉ ካብ ኩልና በቢኢድና ወፂና በብመንገድና ሰሰብና ሒዝና ፋሕ ብትን ንብል ሲ ኣብ ከምኡታት ክህሉ ከሎስ ናይ ሓባር መልእኽቲ ክመሓላለፍ ከም ዘለዎ ብህዝብን ኣብ ውሽጢ ሃገርን። ንኣብነት ኣብ ሕድሪ ጀጋኑ ዝግበር እንድሕር ኩሎም እተን ማዕከናት ካብ ወፂአን እንታይ ሽሙ ዝገብራ ፋሕፋሕ ኢለን ሓንሳብ ካብ ፋሕፋሕ ኢለን ሓንሳብ ኣለኻ ሓንሳብ ክምልሰልካ። ሕጂ ካብ ፋሕፋሕ ኢለን ርእይቶኦን ዝህባ ተኣኪበን ሓሳበን ተጠርኒፈን ንክዛረባ ብከምኡ ዝብል ሕልና ሒዝና ናይ ብሓቂ እዚ ከዓ ክንሳቀየሉ ቀኒና ኢና። ንኣብነት ሜድያታት ኣለዋ ገለገለ ሓደ ሜድያ እንተውፅእዎ እቲ ሜድያ ናይ ደለይቲ ፍትሒ ተባሂሉ ክንሱ ሓሶት ኢልና ንዕኡ ከነሐስዎ ንፍትን። ክንዲ ኣንፃር እቲ ስርዓት ተዘራሪና ንሕና ብሓንሳብ ኮይና ኖኖ እዚ ማዕከናት ናህና ሓሶት ኣየምፅእን ቁኑዕ ዘረባ እዩ ዘምፅእ ኢልካ ክንዲ ትዛረብ እቲ ማዕከናት ናህና ንዕኡ ከነናእሶን ንዕኡ ከነቋሽሾን ንህቅን ማለት እዩ። እዚታት ኩሉ እዚ ዝሓለፈ ሰሙን ንኣብነት ንእሽተይ ነገር ነይራ ናይ መን ሽሙ ናይ እዚ መን ኢኻ ትብሎ እዚ ስብሓት ኤፍሬም ሓንቲ ሜድያ ምስ ኣውፀት እቲ ሓንቲ ሜድያ እታ ናህና ክንሳ እቲ ህግደፍ ክምልሰላ ዝግብኦ ክንሱ ባዕልና መሊስናዮ። ሕጂ እቲ ስርዓት ሓደ ሓደ ግዜ ናይቲ ስርዓት ስራሕ ባዕልና ንወሰዶ ንወከሎ እሱ እዩ እዚ ከረጋግፀልና ዝግባእ። እዚ ሜድያ እዚስ ናህና ደጋፍን ጎዝጓዚ ሒቆን ክኸውን እዩ ዝግብኦ እምበር ፀረ እቲ ዝወፅእ ዘሎ ኩሉ ሓቅነት ዘለዎ ሕር ኮይንካ እዚ ከምኡታት። ስለዚ እዚ ጥርናፈ ስለ ዘይብልና ኢና ንሕና ኣብዚ ከምዚ ኩነታት በፂሕና ማለት እዩ። ሓደ ንሰርሕን ጥርኑፋትን ነርና ተንኸውን ናይ መልስና ናይ ብሓንሳብ ምኾነ ነይሩ። ተዘይኮነ ከዓኒ ተዓዘብቲ ኮይነን ስቕ ኢለን ክሰምዓ ከማን ይግባእ። ስለዚ እቲ ናይ ሓባር ስራሕ ፅቡቅ እዩ። ሓደ ተጫፋሊቕካ ካብ ሓደ ታኒካ ዘይኮነሲ እቲ ርእይቶና ሲ ክረዳዳእን ክሰን ኣለዎ። ንኣብነት እቲ ዕላማ ሓደ እዩ፣ ነቲ ስርዓት ንምውዳቕ እንድሕር ኮይኑ ስለምንታይ ኣንፃርታ ተውፅእ ዘላ ማዕከን ወይ ከዓ ንዓኣ ዘንጢረ ነታ ማዕከን እቲኣ ዘውፀአት ህግደፍ ክንዲ ዝምልሰሉ ንሕና ነንሕድና ንፃረፍ ኣብ እንዳ ዓለቦና ዘሎ ስጋብ ሻብዓይ ወለደና ይፀርፉና ሽዑ። ስለዚ እዚታት ተሪፉስ ስለምንታይ ንሕና እቲ ኣተኩሮና ናብቲ ስርዓት ጥራይ ዘይከውን ዝብል ኣርእስቲ ብከምኡ ተሰማሚዕና ወይ ከዓ ብከምኡ ተረዳዲእና ዘምፀናዮ ናይ ብሓቂ እዚ ከዓ ኣገዳሲ እዩ። ኣብዚ ሰዓት እዚ እቲ ዝንቀሳቐስ ዘሎ ሓይልስ መብዛሕተን እተን ማዕከናት ብማዕከናት ኩሉ ዳርጋ ተቆፃፂርና ኢና ማዕከናት ናይ ደለይቲ ፍትሒ። እቲ ስርዓት እውን ዝሰግእ ዘሎ እዩ ካብቲ ማዕከናት። ሕጂ ብፌስቡክ ድዩ ብዝኾነ ይኹን መንገድስ ዳርጋ ተቆፃፂርና ኢና። ከምኡ እንድሕር ክንቆፃፀሮ ኮይናስ ርድኢት ሓደ ዓይነት ርድኢት ክህልወና ኣለዎ ወይ ከዓ ሓደ ዓይነት ስምምዕ ነንሕድሕድና ክንመላለስን ክንጨራ እቲ ግዜና ናብቲ ስርዓት ንውድኦ ኣለና ዝብል ሕልና ስለ ዘለና እዩ። ብከምኡ ኢና ንሕና ከምኡ ኢልና እምበር ተጨፍሊቐ ናብ ሓደ ክመፃ እዚ ዘይከውን እዩ። ለኣኑ ንዓና ከማን ማዕከናት ዜና ተበዛሓልና ፅቡቅ እዩ። ግን ብሓንሳብ ኮይንካስ እቲ ስምምዕ ርድኢት ክህልው ደሎ ዝኾነ ደላይ ፍትሒ ሕጂ ሸር ግበሩ ንብሎም። እዚ ማዕከናት ናይ ዜና ጥራይ ዘይኮነስ ዋላ መልእኽቲ ዝመሓላለፈሉ ቦታ እዩ። መልእኽትኻ ዝኾነ ኣባይ 5,000 እንድሕር ኣለዎ፣ ኣብቲ 10,000 እንድሕር ኣለዎ፣ ኣብቲ ከምኡ እንድሕር ኣለዎ፣ እቲ መልእኽቲ ናብቲ ህዝቢ ንክበፅሕ ዝብል ሕልና እዩ። ስለዚ ተጠርኒፍካ ሓደ ኮይንካ ወይ ከዓ ሓደ ርድኢት ጌርካ ንምስራሕ ንሕና ፀላእቲ ምስ ዝኾነ ይኹን ኣብ ፌስቡክ ዘሎ ዋላ ኣብ ራድዮታት የብልና። ፀላኢና ቀዳማይ ታርጌትና እቲ ስርዓት ስለ ዝኾነ ታርጌትና ናብቲ ስርዓት ንምህራም ዝብል ሕልና እዩ እሞ ጎተና ርእይቶ ኣብ ርእይቶ ኣለኩም ኢድኩም ሓፍ ኣብሉ። መን ኣሎ ርእይቶ? ማይ በላ ዲኻ ኢድካ ሓፍ ኣቢልካ ፀኒሕካ ሓቀይ ንስኻ ክትረኣየኒ ፀኒሕካ? ማይ በላ። እዋ፣ እዋ። እሞ በቃ ሰብ ተዘየሎ ስኒ እሰይ ርእይቶ ለበዋ መጠን ንእሽተይ ዓቕሚ እስቲ ክገብር። ኩሉ ብጣዕሚ ከም ዝበልክዮ ፅቡቅ እዩ ዘሎ፣ ፅቡቅ እዩ ከዓ ፀኒሑ። ጨጓር ዳንጋ ሓውና ከዓ ብጣዕሚ ብጣዕሚ thank you። ኣገዳሲ ዝኾነ ኤፌክቲቭ ዝኾነ መልእኽቲ እዩ ነይሩ። ከምዚ ሓድነትና ዝበለቶ ሕጂ እውን ኩልና ሓደ ዕላማ እንዲ ዘለና፣ ግን እንታይ እዩ እቲ ንመሃር ኣለና። ኤኒወይ ኩሉ ሳዕ ጌጋታት ኣለና፣ እናተማሃርና ኢና ከዓ ንኸይድ። ግን እቲ ዘሐገር እንታይ እዩ፣ ተገዳስነት ሃልዩ ኩሉ ሰብ ኣብዚ ዝህቦ ዘሎ ኣስተምህሮ፣ እቶም ብዙሕ ትፈልጡ መፂኹም ከተምህሩና፣ እቶም ብዙሕ ዘይንፈልጥ ክንመሃር፣ ፕረዘንት ምዃንና ንባዕሉ እቲ ዝዓበየ ነገር እሱ እዩ፣ እቲ ፅቡቕ ነገር። ድሌታት ተዘይህሉ ነይሩ ኣብዚ መፀናን። በብዓቕማ ከዓ ሰብ ርእይቶታት ወይ ከዓ ኣስተምህሮ እውን ትህብ ኣላ። ኣጆኹም ቀፅልዎ እየ ድብል። ሓንቲ ግን ኣብታ ናይ ምንታይ ርእይቶ ክህብ ሲ፣ ብታ ናይ መስፍን ሓጎስ ሲ ከምዝን ከምዝን ኢሉ ክሕተት ይግብኦ ነይሩ፣ ከምዚ ከምዚ ኢሉ ክምልስ ይግብኦ ነይሩ ኣብ ትብል እየ ቁሩብ ርእይቶ ክህብ፣ እንተተጋግየ ከዓ ቁሩብ መእረምቲ ሃቡኒ። ንዓይ ኮይኑ ዝመስለኒ ሲ ብዙሓት ኣለዉ እንድዮም ነዚ ደንበ ተቃውሞ እዚ ክጠቅም ዝኽእል፣ ንህዝብና እውን ክጠቅም ዝኽእል ኢንፎርሜሽን ሒዞም ኣብ ዝለዓለ ስልጣን ዝነበሩ ሰባት ስጋዕ ሕጂ ኣፎም ዘይከፈቱ እውን ኣለዉ እዮም። ሕጂ እንታይ ንምባል ኢኹም ዝብል ዘለኹ፣ እንድሕር ደኣ ኩሎም ተሰዲዶም መፂኦም፣ ነታ ዓዲ ገዲፎሞ መፂኦም፣ ኣብዚ ዓዲ ኣብ ኤውሮጳ ኹን ኣብ ካናዳ ኹን ኣብ ኣሜሪካ ኹን ዝኾነ ይኹን ሓይሊ ልክዕ ከም ናይ ዝኾነ ሰብ መሰል እዩ ዘለዎም ማለት እዩ። ግን ነብሶም ሓኺኾም ኣነ ኦረዲ ካብቲ ስርዓት ተገሊለ ኣለኹ፣ ሕጂ ከዓኒ እዚ ሰብ እዚ እቲ ኣነ ምስኡ ኮይነ ከገልግል ከለኹ ዝገብሮ ዝነበርኩ ልክዕ ተገዲደ ክኸውን ይኽእል እየ፣ ኣብታ ዝተረዳእኒ ከዓ ገዲፈዮ ኣለኹ። ሕጂ ግን እዚ ቫሊድ ዝኾነ ኢንፎርሜሽን ክፍለጥ ዘለዎ እዩ ኢሎም ባዕሎም ፈቃደኛታት ኮይኖም ዝወፁ እውን ኣለዉ። ፅቡቅ ኣስተምህሮ ዝህቡ ኣለዉ። እንድሕር ባዕሎም ነብሶም ዘይሓኺኾም ግን ከተገድደሎም ትኽእል ነገር ስለ ዘየለ፣ ነቶም ወፂኦም እውን ዝህቡ ዘለዉ ሰባት ብከምዚ ዝኣመሰለ ዓይነት ከምዚ ክብል ነይሩ፣ ንምንታይ ከምዚ ኢሉ ዘይመለሰ እንድሕር ኢልና፣ ንሶም እውን ኩሉ እዚ ስለ ዝሰምዕዎ ኣተባብዒ ክኸውን እዩ ንካልእ ግዜ ማለት እየ። ዋ መጀመርያስ ባዕለይ ፈትየ እየ እምበር እንታይ እንድሕር ከምዚ ድበሃል ኮይነ ደኣ ኢሎም እቲ ሒዞም ኣለዉ ካልእ ምስጢር እውን በዚ ዘለና ነቐፌታ ከቆጥቦም ይኽእል እዩ። ስቕ ደይብላ ኣነስ እንድሕር ከምዚ ኮይኑ ክብሉ ስለ ዝኽእሉ ናተይ ርእይቶ እያ እዚኣ። ሓደ ሓደ ግዜ እንደገና ስቲል ከነተባብዖም ይግባኣና። ሎማዓንቲ ተዛረቡና ኣለዉ፣ ኔክስት ማንዝ መፂኦም ክዛረቡ ከም ዝኽእሉ ክንገብሮም ክንክእል ኣለና እምበር ደምዲምና ወሲንና ንምንታይ ከምዚ ይበሉን እንድሕር ኢልና ብዓንዳ ርእሱ ካብ መጀመርያ እውን ከገድዶም ዝኽእል ሰብ ስለ ዘየለ እታ ሒዝናያ ዘለና፣ እታ ከሲብናያ ዘለና ካብኦም ከሲብና እንደገና ንካልእ ግዜ እውን መፂኦም ካልእ ክዛረቡ ከም ዝኽእሉ ዓይነት ሞራል ክንቦም ከለና ኣድማዒ ኮይኑ ይስምዓና ኣነ። ምኽንያቱ መሰሎም ስለ ዝኾነ እውን ዋላ ስቕ ክብሉ ክእሉ እዮም። ንኣብነት ንምጥቃስ ዓሊ ዓብዱ እናሃለ ሽግር ሃልይዎ ድዩ፣ ጓሉ ትሕቲ ቀይዲ ስለ ዘላ ድያ፣ ብዙሕ ምኽንያታት ክህልዎ ክእል። ኣብ ናቱ ኣትየ ኣነ ሕጂ ስለምንታይ ከምዚ ገበረ ክብል ኣይክእልን ይኸውን። ግን ከም ደላይ ፍትሒ ኣይ ዊሽ ተዛሪቡ ተትኸውን ይብል ዶ? እወ ይብል። ምኽንያቱ ንሱ ካብ ኩሉ ሰብ ንላዕሊ ምስጢር ናይቲ ስርዓት ዝፈልጥ ሰብ እዩ። ክዛረብ ይኽእል ነይሩ፣ ይግብኦ ነይሩ ዶ? ምጠቐመና ዶ? እወ። ግን ስለምንታይ ደይዛረቦ ከዓኒ ከም ማይ በላ መጠን ኣነ ኣይፈልጦን እየ ስለምንታይ ኣይዛረብን ኣሎ። ስለዚ እንታይ ንምባል ኢኹም ዝብል ዘለኹ፣ ሞራል ዝህብ ንዕኦም መሊሶም ከተባብዕ ዝኽእል ነገር እምበር ስለምንታይ ከምዚ ይበለን ኢልና መደምደምታ እንተወሲድናስ ንሶም እውን ስለ ዝሰምዕዎስ ዋላ እቲ ጋዜጠኛ እውን ይኹን ከም ንክንከስቦ ንኽእል ነገራት ጠጠው ከብል ይኽእል ዝብል ርእይቶ ኣለኒ እሞ ተተጋግየ ኣርሙኒ። Thank you። ርእይቶኻ እንዲ ርእይቶ ዶ እንታይ እሞ ክንእርመካ ተኣሽሙ ተትኾኑ ርእይቶኻ ቅቡል እዩ። ከም ዝበልካዮ ኣነ እውን ዳርጋ ኣብቲ ርእይቶኻ ገፀ ይዛዙ የልኣኑ መሰሉ እዩ። ከምቲ ዝበልካዮ ከምኡ ውዲ በለ ሰብ ኣሎ። መሰለይ ይዛረብ ነተ ኢለካ ኣነ ሕጂ ሲ እንታይ ክትብለኒ ኢኻ? ክሳደይ ክትቆርፀኒ ትኽእለኒ ኢኻ ኖ? ሕጂ እቲ መሰል ከዓ ክሕሎ ኣሎ። እቲ መሰል ስቕ ኢልካ ጥራይ ኣይኮነን። ሕጂ ነቶም ተዛረቡ እንድሕር ክንድህሎም ከነብሎም ኮይና ከዓ እዚ ከዓ ቁሩብ ከዓኒ ንዓና ከዓኒ ኣስጋኢ እዩ። ሕጂ ኣብታ ሽሙ እንኳን ንህለው ሕጂ እንድሕር ሓደ ክትጭፍጭፍ ጀሚርካ ኩላ እንታይ እያ ትኸውን ዘላ ማለት እዩ። ኩላ ወይለይ ኩሶ እንዳተጨፍጨፈስ እንታይ ገድሽኒ ኢልካ ክትሃድም ኢኻ ኖ? እንታይ ካብ ቃልሲ ከምኡ ብዙሓት ዝሃደሙ ሰባት ኣለዉ። ስለዚ ንሕና እውን ቁሩብ ናይ ምትብባዕ ኣመላይ ነርእዮም ኢና ዘለና እሞ እቶም ክምልኣልካ ሓድነትና ሓፍተይ፣ ከምኡ ማለት እየ። ሕጂ ሲ ዋላ ብዓይኒ ሕጊ ተርኢናዮ ናብ ካናዳ ዝቕመጥ ሰብ ስኽ መሰልካ ኣነ መሰለይ ፍሉጥ እንዲ። ሕጂ እንታይ ንምባል ኣነ እቲ ፖይንት እሱ እንድዩ፣ ድሌታትና ካልእ እንድዩ፣ ግን ካብ ጥቕሙስ ጉድኣት እዩ ክበዝሕ። ከምዚ ዓይነት ርእይቶታት እንድሕር ሂብና ሲ ክቁጠቡ ይኽእሉ እዮም። ዋ እንታይ ገደሰኒ ዘተባብዖም ነገር ተበልና ንምባል እሞ ብሓደ ኣለና። ተንኪዩ። ስማዕ ዶ ኣለኹ? ማይክሮፎን ናባይ ኣይመስለኒ፣ ወዲቐ ፀኒሐ። ኦኬ፣ የቐንየልና ክብርቲ ሓፍቲ ሓድነት። መጀመርያ ኩልኹም ኣሕዋትን ሓትን ሓደ ምሲኹም ሓደ ምሲኽን። ኣነስ ኣብዛ እውን ኣብዚ ዘምሰየ ጋሻ ብዛዕባኡ እንዲ ኢደይ ሓፍ ኣቢልኒ፣ ግን ኣብዛ ሕጂ ቀልጢፍኩም ክትዛረቡ ፀናሕኩም ብዛዕባ ናይ ክዛረብ መሰሉ እዩ፣ ክዛረብ መሰሉ ኣይኮነን ትበሃል ናይ መስፍን ሓጎስ ኣተኪርኩም ተዛረብኩማ። ከምኡ እውን ብዛዕባ ናይ ዓሊ ዓብዱ፣ ማይበላ ሓወይ፣ ዓሊ ዓብዱን መስፍን ሓጎስን ሓደ ክተወዳድሮም ኣይትኽእልን ኢኻ። ጌጋ ደኣ እዩ። ምክንያቱ መስፍን ሓጎስ ካብ መሰረቱ ተቃዋማይ ኮይኑ ዝወፀ እዩ። ካብ መሰረቱ ምስ ወፀ እውን ኣብ ምቋም ዝኣተወን ሰልፊ ዝመርሕ ዝነበረን ሰብ እዩ። ዓሊ ዓብዱ ግን ካልእ ሰብ እዩ። ስለዚ ኣነ ሕጂ እንታይ እየ ክብል ደሊ ማለት እዩ፣ ሓደ ሰብ እንድሕር ይቃወም ኣሎ ኮይኑ ንመን እዩ ዘሎ? ነቲ ዘሎ ፖለቲካል ሲስተም እዩ። እንድሕር ነቲ ፖለቲካል ሲስተም ይቃወሞ ኣሎ ኮይኑ ስለምንታይ ይቃወሞ ኣሎ ክገልፅ እቲ ቤቱ የገድዶ እዩ። ይቃለስ ስለ ዘሎ ኣንጻር እቲ ዘሎ ፖለቲካል ሲስተም ስለምንታይ እዩ ነዚ ፖለቲካል ሲስተም ዝቃወሞ ዘሎ ክገልፅ ይግደድ እዩ። ተዘይሎ ከመይ ይቃወሞ ከም ዘሎ ጌርካ ትፈልጥ ትኽእል ማለት እዩ። ትፈልጥ ትኽእል። ንሱ እቲ ጌጋታት ናይቲ ስርዓት ይዛረብ እሞኒ እቲ ፍታሕ ከዓ እንታይ እዩ ይቕምጥ። ስለዚ ኣብዚ እዩ ስለምንታይ ተዛረቡን ዘብል ዘሎ። ኣነ ሕጂ ክኣቱ ናይ ግድን ኣይኮነን፣ ግን ንዓይ ከም ዘርዳእኒ ከምኡ እዩ። ኣይግድን ከምዚ ሕጂ ብዝኩላህና ንዛረቦ ስርዓት ተቃወምቲ ኢና። ተቃወምቲ ስለ ዝኾንና ስለምንታይ ንቃወም ከዓ ንገልፅ ኢና ማለት እዩ። ስለዚ ከም በዓል መስፍን ሓጎስ ዝኣመሰሉ ብፍላይ ኣብቲ መሪሕነት ደረጃ ኣብ ተቃውሞ ደንበ ሃልዮም ውድባትን ሰልፍታትን ዝመርሑ ዝነበሩ ኦፍኮርስ ካብኣታቶም ሰብ ክዛረቡ ብዛዕባ እቲ ስርዓት፣ ነቲ ስርዓት ከቃልዕዎ፣ ነቲ ስርዓት ምስቲ ህዝቢ ከባትኽዎ ኣብ ቃልሲ ክረኣዩ ይግደዱ እዮም። እዚ ጥራይ ዘይኮነ ዋላ ኣብ ሰላማዊ ሰልፊ ከማን ክግበር ከሎ ዝበዝሕ ግዜ ከምዛ ሕጂ ብጀርመን ዘለኽዎ ሲ ብዙሕ ግዜ ኣብ ሰላማዊ ሰልፊ ክግበር ከሎ እቶም ኣብቲ ተቃውሞ ደንበ ዘለዉ ብፍላይ እዞም ናይ ጀርመናውያን ማለት እዩ፣ ተቃውሞ ደንበ ዘለዉ ኣብቲ ስልጣን ዘየለዉ ኩሉ ግዜ ኣብቲ ቀዳማይ መሪሕ ናይቲ ሰላማዊ ሰልፊ ኢኻ ትሪኦም። ብፍላይ ሰራሕተኛ ድዮም ሰላማዊ ሰልፊ ክገብሩ ከለዉ ወይ ደቂ ኣንስትዮ ድዮም ሰላማዊ ሰልፊ ክገብራ ከለዋ ኣብቲ ቀደም ግንባር ትሪኦም ኢኻ እቲ መሪሕነት። ኣብ ናና ከዓኒ ትምነ ማለት እዩ እቶም መሪሕነታት ኣብቲ ውድባት ዝሕታት ዘለዉ ሰላማዊ ሰልፊ ክግበር ከሎ ክትሪኦም። ሕጂ ገሊኦም ኣለዉ፣ ኣነ ለምሳሌ ብሰላማዊ ሰልፊ ሪኦም ዘይፈልጥ፣ ግን ሕጂ እዚ ክኸሶም ኢለ ኣይኮንኩን፣ ንሓበሬታ ጥራይ እዩ። ዝኾነ ኮይኑ ኣብቲ ናይ ሓውና ከኣቱ ኣብቲ ናይቲ ኣብዚ ገዛ ዘምሰየ ጋሻ እተን ከዛርባን ዝበገሳን ነጥቢ እውን ክልተ ነጥቢ እየን። እታ ቀዳመይቲ ብዛዕባ እታ ጨጓር ዳንጋ ትብል ዘረባ እያ። ኣብኣ ኣብ ዝህቦ ዝነበረ ትንታነ ዓንተቦይ ብዛዕባ ናይ ጨጓር ዳንጋ ንዓይ ቁሩብ ነቲ ፀወታ ሓደ እናዘከረ ነቲ ሓደ ጓንዩ ዝፎ ኮይኑ ዓኒ። እሱ ከዓ እንታይ እዩ? እቲ ናይ ደቂ ኣንስትዮ ተራ ስና ማለት እዩ። ክገልፅ ከሎ በዓል ዶክተር ምን ሽሙ እናበለ ክገልፆ ከሎ እቲ ሃገር ብጨጓራ ዳንጋ ልዕላውነት ከም ዘረጋገፅ ገይሩ ይገልፅ ነይሩ። ንዓይ ከም ዝርድኣኒ ግን ንኣብነት ምሳሌ ሕጂ ላ ሓንቲ ብቐዳማይ ከማን ኣብዚ ገልፃ ነይረ ሰበይቲ ጀርመናዊት ዝፀሓፈታ መፅሓፍ ብዛዕባ ናይ ደቂ ኣንስትዮ እታ ርእሲ ናይታ መፅሓፍ እንታይ እያ ትብል? ናፅና ካብ ደቂ ተባዕትዮ ኣይተቐበልናዮን እያ ትብል እታ ርእሲ ናይታ መፅሓፍ። ሕጂ ክትገልፅ ከላ እታ ሰበይቲ ኣብ 1996 እያ ፅሒፋታ እታ መፅሓፍ። ኣዲስ ኣበባ ከይዳ ኣብ ኣስመራ ከይዳ ነተን ደቂ ኣንስትዮ ተቃለስቲ ንኩለን ኢንተርቪው ኣግቢራ ዝፀሓፈቶ መፅሓፍ። ግንባር ሓርነት ኤርትራ ንዓዲ ክኣትዉ ከለዉ 90,000 ተቃለስቲ እዮም ነይሮም ማለት እዩ። ካብቶም 90,000 ተቃለስቲ 60,000 ደቂ ኣንስትዮ እየን ነይረን ማለት እዩ። ስለዚ እቲ ቃልሲ ቃልሲ ናይ ጨጓራ ዳንጋ ጥራይ ዘይኮነ ነይሩ፣ እንታይ ደኣ ናይተን ጨጉሪ ዘይብለን ኣብ ቦታት ዝኾና ደቂ ኣንስትዮና ኣሕዋትና እውን ነይሩ እዩ ማለት እዩ። ስለዚ ማለት እቲ ጨጓራ ዳንጋ ኢሉ ነብሱ ምፅውዑ ድሓን ንዕኡ ገድፈሉ ማለት እዩ። እቲ ቃልሲ ኣብ ከም ቃልሲ ግን እቲ ሕብረተሰብ ክልተ ዓይነት ፀወታ እዩ ዘለዎ። በቲ ደቂ ኣንስትዮ ኣለዋ፣ በቲ ከዓ ተባዕታይ ኣሎ። ኣብቲ ቃልሲ ከዓኒ ምናልባት ሕጂ ዝንቃለሶ ዘለና ኣንፃር እዚ ዘሎ ምልካዊ ስርዓት ኣብ ሃገርና ምናልባት እኳ እተን ደቂ ኣንስትዮ ብክምቲ ዝድለ ቁፅሪ እንተዘየለዋ ስቲል ግን ኣብዚ ቃልሲ ይረጋረጋ ኣለዋ። ሓንቲ ካብኣተን ዝሓፍትና ሓድነት እያ ንምሳሌ። ስለዚ እዚ መለለይ ናይዚ ቃልሲ እዚ ጨጓር ዳንጋ ጥራይ ዘይኮነ ኣብ ዳንገን ጨጉሪ ዘይብለን ዋዕሮታት ደቂ ኣንስትዮ ኣሕዋትና እውን ምሳና ኣብ ጎንና ኣለዋ ማለት እዩ። ስለዚ እቲ ቃልሲ ክዝረብ ብጨጓር ዳንጋ ጥራይ ዘይኮነ ክግለፅ ዘለዎ እንታይ ደኣ በቲ ዝቃለስ ዘሎ ኤርትራዊ ዝቃለሳ ዘለዋ ኤርትራውያን ክግለፅ ዝግብኦ ነይሩ ዝብል ኣረኣእያ ኣለኒ። እታ ቀዳመይቲ እያ። ኣብታ ካልኣይቲ ብዛዕባ ናይ ሜድያ ሓቂ ትሕሽ እንድዒ እንታይ ኢና ንብል ዘለና ክርዳኣና ኣይክእልን እዩ። ምክንያቱ ኩላህና ከም ንፈልጦ ሜድያ ነፃ ዝኾነ ሜድያ ክህሉ ኣለዎ ኢልና ኢና ንዛረብ ኩሉ ግዜ። ነፃ ዝኾነ ሜድያ ክህሉ ኣለዎ። እንታይ ማለት እዩ ነፃ ዝኾነ ሜድያ? ነፃ ዝኾነ ሜድያ ክህሉ ኣለዎ ማለት ፀግዒ ዘይብሉ ሜድያ ማለት እዩ። ፀግዒ ናይ ሰልፊ ዘይብሉ፣ ፀግዒ ናይ ውድብ ዘይብሉ፣ ፀግዒ ናይ መንግስቲ ዘይብሉ። ሕጂ ከምዚ ዝኣመሰለ ሜድያ ኩሉ ግዜ ፕራይቨት ይኸውን ዝኽእል። እምበኣር ኣብዚ እዞም ከምዚ ዝኣመሰለ ሜድያ ከዓኒ ኩሎም ሓደ ቋንቋ ክዛረቡ ኣይክእሉን እዮም። ኣተሓሳስባን ዝተፈላለየ ዓይነት ኣረዳድኣን ስለ ዘሎ እዘን ሜድያታት ማለት ንሓደ ነገር በቢ ዝተፈላለየ ኩርናዕ እየን ጥምትኦ። ንኣብነት ምሳሌ ሕጂ ኣብ ኣሕዋትና ኣለኹም ብዙሓት ኣብ ኣሜሪካ ትቕመጡ። ኣብ ዝሓለፈ እዋናት እንድሕር ርኢሞ ከምኹም ብዛዕባ ትራምፕ ዝዝረብ ዘረባ እቲ ሓንቲ ዘይረኸበቶ እቲ ሓንቲ ትረኽቦ። እቲ ሓንቲ በዚ ኩርናዕ እዚ ክትጥምቶ ከላ ብዛዕባ ናይ ትራምፕ እቲ ሓንቲ ከዓ ብካሊእ ኩርናዕ ትጥምቶ። ንምሳሌ ሕጂ ኒውዮርክ ታይምስ ብዙሕ ግዜ ብዛዕባ ናይ ደቂ ኣንስትዮ ዝገበሮ ንሱ ግህሰት ተውፅእን ተቃልዕን ነይራ እያ። ካልኦት ካብ በዓል CNN ከዓኒ ብዛዕባ እቲ ናይቲ ኣብ ምርጫ ክመፅእ እንከሎ ክስዕር እንከሎ ራሻ ኣብኡ ስጋዕ ክንደይ ሮል ከም ዝመፁ ከዓ ይፍትሹ ማለት እዩ። እቲ ሓንቲ ሜድያ ከዓኒ ካሊእ ናቱ ናይ ንግድን ገለን ዘካይዶ ዝነበረ ንዕኡ ትፍትሽ። ስለዚ እንታይ እዩ እተን ሜድያ ኩለን ንምሳሌ ሕጂ ዝሓለፈ እዋናት ናይ መንሽሙ ናይ እዚ ጀነራል ስብሓት ኤፍሬም ዝተወቅዐ ኩለን ከውርያ ክእላ እየን። በቢ እቲ ከውርያ ከለዋ ግን ገሊአን ንበየናይ ሸነኽ ኢለን ዝሓታ ኣለዋ፣ ገሊአን በዓል መን እዮም ከምኡ ገይሮም ኢለን ዝሓታ ኣለዋ፣ ገሊአን ስለምንታይ ተገይሩ ኢለን ከቕርባ ዝፍትና ኣለዋ ማለት እዩ። ስለዚ እዚ እቲ ሜድያ ሓደ ቋንቋ ክህልዎ ሓደ ኩርናዕ ክጥምት ኣይክእልን እዩ። ሓደ ኩርናዕ ክጥምት ኣይክእልን እዩ። እንታይ ደኣ ኩሉ በብናቱ ኩርናዕ እዩ ዝጥምት። ንኣብነት ምሳሌ ሕጂ ንሓደ ሰብ እስከ እዛ ኦም እዚኣ ራእያ እሞኒ ትዕዝብቲ ክሃበ እንተልካዮ እቲ ሰብቲ ነዛ ኦም እዚኣ በቲ ንሱ ዝጥምታ ፐርስፔክቲቭ ጥራይ ጠሚቱ ንዓኻ ብዛዕባ እዛ ኦም እዚኣ ክሕብረካ ዝኽእል። ንክልተ ሰብ እንድሕር ሰዲድካዮም ግን እቶም ክልተ ሰብ ዝተፈላለየ ዓይነት ርእይቶ እዮም ብዛዕባ እታ ኦም ዘቕርቡልካ። ዋላ እኳ እቲ ቀንዲ መሓውራ ሓደ ማዕረ ዝኾነ ሓሳብ ተቕርቡልካ፣ ክልቲኦም ግን እቲ ሓደ ዘየቕረቦ እቲ ሓደ ከቕርብ ይኽእል እዩ ማለት እዩ። ስለዚ ኣብ ናይ ዜና ማዕከን ከዓኒ ኩሉ ግዜ እተን ሜድያ ከምዚአን ክኾና ኣለወን። እወ ልክዕ ሓንቲ ዝሰማምዐላ እንታይ ኣብዛ ሓንቲ ንዓንቲ ወይ ሓድነትና ዝበለታ ኣብ ነንሕድና ምብላዕ ጠጠው ክብል ኣለዎ ዝበለቶ ኣብኣ ኣብ 100 ካብ 100 ምስኣ ፅጋዕ ማለት እዩ። ዋላ ንዕኡ ባዕሉ እውን ኣብዚ ፓልቶክ ነርና ኢና፣ ዝሓለፉ እዋናት ነርና ኢና። ኣብ ነንሕድና ንዳኸም ነርና ኢና። ኣብ ክንዲ ብሓባር ኣንፃር እቲ ፀላኢ ነተኩር ኣብ ነንሕድና መን ናይ ሩም ዋላ ኣብ ገለ እዋናት እውን ዝከረኒ ገለ ሩማት ዝተበገሳ ነይረን እየን። ንሓንቲ ሩማት ክትጠፍእ ኣለዋ ዝብል ዕላማ ሒዘን ዝተበገሳ ሩማት እውን ንፈልጥ ማለት ሕጂ ናይ ግድን ኣይኮነን ሽም ኣብዚ ክጠቕሰን ማለት እዩ። ሕጂ እዚ ከምዚ ዝኣምሰል ምክንያቱ እዚ እውን ንባዕሉ ሓደ ማስ ሜድያ እዩ። ዋላ ሳይበር ደኣ ኩን እምበሪ ንባዕሉ ማስ ሜድያ እዩ። ካብ ምሸት ምሸት ምንቕቓሕ ኣብ ልዕሊ ኤርትራውያን መሰል እንታይ ማለት እዩ፣ ግቡእ እንታይ ማለት እዩ፣ ዲክታቶር ክበሃል ከሎ ካብ ምንታይ ተበጊስካ ኢኻ ንሓደ ዲክታቶር ትብሎ ዝብል ኣርእስታት እናምፀአ ለይቲ ምስ መዓልቲ ኣብ ነንሕዱ ክነቓቓሕ ዝሓድር ዘሎ ክስታይ ማለት እዩ፣ ማስ ሜድያ ማለት እዩ። ስለዚ እንታይ እዩ እቲ ማስ ሜድያ ሕጂ ብፍላይ እዚ ናይ ደላይ ፍትሒ ኣብ ክንዲ ኣብ ነንሕዱ ፖለቲካል ካኒባሊዝም ዘካይድ ኣብ ነንሕዱ ከቀራርቦ ዝኽእል ብሓባር ሓደ ሓደ ግዜ እውን ብሓባር ክሰርሓሉ ዝኽእል መገድታት እውን ክህሉ ይኽእል እዩ። ብሓባር ክሰርሓሉ ዝኽእል መገድታት እውን ክፈጥር ይኽእል እዩ። ኣንተ ካብኡ ተሪፉ ግን ኦፍኮርስ ኣብዚ ንዛረበሉ ኣርእስቲ ኣብቲ ካሊእ ካሊእ ኣርእስቲ ኣምፂኦም ክዛረቡ ክኽእሉ እዮም። ሕጂ እቲ ብዙሕ ኣይኮነን እቲ ሕማቕ፣ እቲ ዝተፈላለየ ሩም ምህላው ኣይኮነን እቲ ሕማቕ። እቲ ሕማቕ ከምቲ ሓንቲ ወይ ሓድነትና ዝበሎ እቲ ንኣብነት ንሕድካ ምብልላዕ እዩ። ተዘየሎ ግን እዚ ማስ ሜድያ ንሕና ብሓደ ዝኸዳ፣ ብሓደ ዝጥርነፋ፣ ብሓደ ዝዝወራ ድሕር ተባሂሉ፣ እዚ ከምቲ ሓንቲ ወይ ሓውና ኣቐድም ኣቢሎ ዝብሎ ዝነበረ ኣብ ኩርናዕ ናይ ዝኾነ ክስታይ ይኸይድ ኣሎ ማለት እዩ። ኣብ ሴንሱር ናይ ምግባር ይኸይድ ኣሎ ማለት እዩ። እንድሕር ከምኡ ኮይኑ ሕጂ ነፃ ናይ ዜና ማዕከን ኣለና ክበሃል ኣይከኣልን። በዚ ከዓ እዩ ኣብ ውሽጢ ሃገርና ሓደ ስርዓት ዝውንኖ ሜድያ ስለ ዘሎ እዩ ኣብ ሃገርና ንሕና ክንሰምዖ፣ ህዝቢ ክሰምዖ፣ ህዝቢ ክካፈሎ ብዛዕባ ጉዳይ ዘሎ ዘረባ ዘይዝረብ። እንታይ ደኣኒ እቲ ስርዓት ክዛረቦ ዝደሊ ጥራይ እዩ ዝወፅእ እምበር እቲ ናይ ብሓቂ ኣብ ውሽጢ እቲ ህዝቢ ዝርከብ ዘሎን ዝረአይ ዘሎን ጠቕላላ እቲ ኤርትራዊ ዝበሃል ኣብ ደገ ይኹን ኣብ ወፃኢ ይኹን ዘጋጥሞ ዘሎ ዝሕብር ናይ ዜና ማዕከን ኣይኮነን። እንታይ ደኣ ነቲ ንመንግስቲ ኣብ ውሽጢ ሃገር ዘሎ ዘፀባብቕ ናይ ሜድያ ጥራይ እዩ። ሕጂ እንታይ ይብልዎ ነዚ ጀርመናውያን ሓደ ሓደ ግዜ መዛረቢ ሻምብቆ ናይ ስርዓት ኢሳያስ ኢሎም እዮም ዝፅውዕዎ። ሽፕራኽሮረ ኢሎም ዝፅውዕዎ። ሽፕራኽሮረ ማለት መዛረቢ ሻምብቆ ማለት እዩ። ስለዚ እዚ ከይከውን ምእንቲ ኦፍ ኮርስ እቲ ሜድያ ከም ሜድያ ብፍላይ እኳ ንሕና ኣብ ኤርትራ ሓደ ዲሞክራሲያዊ ስርዓት ክመፅእ ንቃለስ ስለ ዘለና እቲ ሜድያ ኩሉ ግዜ ነፃ ሜድያ ደኣ ይኸውን ዘሎ እምበር ክኸውን እንታይ ደኣ እቲ ኣሰራርሕኦም እቲ ኣብ ነንሕዶም ዘለዎም ኣረዳድኣ እዩ። እቲ ናይ ዓንተ ወይ ንምሳሌ ብዛዕባ ናይ ሮይተር ዝገለፆ ስለምንታይ እየን ኩለን ካብ ሮይተር ዝወስዳ ንዝብል ሮይተር ሓደ ዓብዪ ንኩሉ ንብዙሓት ናይ ዜና ማዕከን ዝውንን ናይ ዜና ማዕከን ስለ ዝኾነ ኣይኮነን። እንታይ ደኣኒ ናቱ ኮረስፖንደንስ ኣብ ክኸውን ይኽእል እዩ። ኣብ ሙሉእ ዓለም ክብል ከለኹ ንኣብነት ምሳሌ ሕጂ እንተ ደኣ ኮረስፖንደንስ ኣለዎ ኮይኖም ኣብ ሓደ ከተማ ዘይኮነ ኣብ ዋሽንግተን ዲሲ እንታይ ደኣ ኣብ ንኡስ ከተማታት የቐምጥ እንተ ደኣ ሃልዩ ኮይኑ ኦፍ ኮርስ እዚ ከም ዝኣመሰለ ናይ ዜና ማዕከን ብቐረባ ኣብ ኣሜሪካ ዝተገበረ ነገራት ይመፆ ማለት እዩ። እተን ካልኦት ግን ከምኡ ዝኣመሰለ ብዝሒ ኮረስፖንደንስ ኣብ ሙሉእ ዓለም ስለ ዘይብለን ኦፍ ኮርስ ካብቲ ንሱ ቃላት ንሱ ከም ዝበሎ ኢለን ዝፅሕፋ ማለት እዩ። ስለዚ እቲ ሕቶ ናይ ሓደ ከምዚ ዝኣመሰለ ናይ ዜና ማዕከን እቲ ብዝሒ ናቱ ናይ ኮረስፖንደንስ ኣብ ዓለም ዘለዎ ደኣዩ ካብኡ ክልቅሓ ዝግደዳ እተን ካልኦት ስለ ዘይብለን እምበሪ ሕጂ ናይ በዓል ሲኤንኤን ምሳሌ ሕጂ ተሪእናዮ ኣብ ሙሉእ ዓለም ኣሎ። በዓል ሲኤንኤን ብፍላይ ብዙሕ ግዜ ኣብዚ ናይ ኩናት ዝግበር እቶም ናተን ኮረስፖንደንስ ኣብኡ ይካፈሉ እዮም። ብከሎ ሕጂ ብፍላይ ኣብ ናይ ጀርመን ክሪኦ ከለኹ ሓደ ሓደ ግዜ እቶም ናታቶም ብብዝሒ ኣብ ከምኡታት ቦታታት ስለ ዘይካፈሉ እሞ እንታይ እዩ እቲ ሓደ ናይ ዜና ማዕከን ኦፍ ኮርስ ክህሉ ይኽእል እዩ። ሓደ ናይ ፕራይቨት ንብዙሕ ዝተፈላለየ ናይ ዜና ማዕከን ዝውንን ፕራይቨት ክህሉ ይኽእል እዩ። ሓደ እውን በይኑ ካሊእ ዘይብሉ እውን ክህሉ ይኽእል እዩ። እዚ ናይ ጉዳይ ናይቲ ሜድያ እዩ ወይ ጉዳይ ናይቲ ወናኒ እዩ። ካብኡ ተረፈ ግን ብሓደ ክጥቕለል ኣለዎ ወይ ከዓ ሓደ ክኸውን ኣለዎ ዝብል ኣዘራርባ እዚ ኣይክ ማለት ጌጋ ኣበሃህላ እዩ፣ ክኸውን እውን የብሉን። ብፍላይ ከምዚ ዓንተ ቀድመ ቢል ዝበልክዎ ንሕና ኣብ ኤርትራ ሓደ ዲሞክራሲያዊ ስርዓት ክትከል ንቃለስ ስለ ዘለና እቲ ዘቃልሰና ዘሎ ምክንያት ቀንዲ እንታይ እዩ? ናጽነትና ኣብ ትሕቲ ግዝኣት ሕጊ ክረጋገጸልና ማለት እዩ። ስለዚ ድሕር ናጽነትካ ኣብ ትሕቲ ግዝኣት ሕጊ ክረጋገጸልካ ኮይኑ እተን ሜድያ ከዓ ናጽነት ኣለዎም ማለት እዩ። እቶም ደቂ ሰባት ከዓኒ ናጽነት ኣለዎም ማለት እዩ። ብሜድያ መልክዕ ድዮም ክሰርሑ፣ ከም ጋዜጠኛታት ድዮም ክሰርሑ፣ ከም ካሊእ ኣውተርስ ኮይኖም ድዮም መፅሓፍቲ ድዮም ክሰርሑ ወይ መፅሄታት ዘውፅኡ ኮይኖም ድዮም ክሰርሑ ናፅነት ኣለዎም ማለት እዩ። ናፅነቶም ተጠቂሞም ከዓ ሽዑ ኣብ ዝተፈላለየ ሞያታት ይካፈሉ ማለት እዩ። ስለዚ እቲ ዓንተ ወይ ዝበሃል ዝነበረ ብዛዕባ ናይ ማስ ሜድያ ኣነ ሓቂ ትሕሽ ጉጉይ ሓበሬታ እየ ዝብሎ ወይ ከዓ ጉጉይ ኣስተምህሮ እየ ዝብሎ ማለት ምክንያቱ ከምኡ ክኸውን የብሉን። ኣብቲ ምስምማዕ ነንሕድካ ምውቃዕን ኣብቲ እሱ ጠጠው ክብሎ ኣብኡ ምእንቲ ከም ትሰማማዕ። ማይክሮፎን ናባኻትኩም። ኦኬ፣ ቴንክ ዩ ዓዋተ። ተገለጽ ኣለኻ? ሰላም ሓድነትና። የስ፣ መርሓባ። ስማዕ ዶ ኣለኹ? ያ፣ ያ፣ ስማዕ ኣለኻ። መርሓባ። ኦኬ፣ እዚ ናይ ርእይቶ ስለ ዝኾነ ብነጻነት ኩሉ ርእይትኡ ክህብ መሰሉ ስለ ዝኾነ፣ እዚ ቅድመይ ክዛረብ ዝጸንሐ ሓውና ዓዋተ፣ ምስዚ ናይ ማልቲ ቢልየን ኢንዱስትሪ ከም በዓል ሲኤንኤን፣ እተን ዓበይቲ ናይ ዜና ማዕከናት፣ ኣዝየን ኣዝየን ሃብታማት መንግስቲ እውን ክትብለን ትኽእል ኢኻ። ምስዚ ናትና ሃምብል እሞ ኸዓ ኣብ ስደት ኮይንና ብዓቕምና ብፅፍርና ከምዚ ዓይነቱ ሰብ በብዓቕሙ ዝገብሮ ዘሎ ክወዳደር ኣይክእልን እዩ። እንድሕር ኣስተውዒልና፣ ኣነ ሕጂ ክሓስቦ ከለኹ ከምዚ ኩዕሾ እግሪ፣ ኩዕሾ እግሪ ሕጂ ንኣብነት እቶም ኩዕሾ ትፈትዉ እንታይ ንርኢ፣ ኮመንቴተርስ ትበሃሉ ኣለዉ። ደድሕሪ እቶም ተፃወትቲ መን ኩዕሾ ሒዝዋ ኣሎ እናዞሩ ወይ ደድሕሪኡ እናኸዱ ብቃላቶም ክስቶ ንክስቶ ሂቦ፣ ክስቶ ንክስቶ ሂቦ እናበሉ ድሕሪ ኩነት እንታይ ዝገብሩ ማለት እዩ ዝሕብሩ። ሕጂ ሚድያ ከምኡ ይኮነን። እሱ ኮመንቴት፣ እቲ ኮመንቴት ኢዝ ድሕሪ ኩነት ከምዚ ወላ ባዶ ሰለስተ ፍንዎ ብሉልካ ወይ ዝኾነ ከምዚኣ ተሰሚዓ ኣላ ብሉኻ ከም ዝበሃል ኣሎ ኢልካ ከዓ ተጋዋሕ ማለት እዩ። ከምዚ ቻይኒዝ ዊስፐር እቲ ሓደ ነቲ ሓደ እናተቐበለ። ግን ኣብ ሚድያ ክንመፅእ ከለና ሓባሪ ክኸውን ክኽእል ኣለዎ። ህዝብና ከዓ ኣብዚ እዋን እዚ እዚ ክቡር ጋሻ እቲ ቀምፂኡ ምኽንያት ካብቲ ዝተዛረበሉ ነገር እዩ። እዚ ናይ ሚድያ ሓይሊ ኣገዳስነቱን ኣብ ቃልስናን ግን ብተናፀል ከምዚ ኮይና ፋሕ ኢልና ዝሕ ከሎ ምጥርናፉ ስለ ዝኸብደና ወይ ከዓ እቲ ሓሳብ እንታይ ይበሃል ከም ዘሎ ኣብ ኮንፊውዥን ክእትወና ስለ ዝኽእል ሲ ከነድምዓሉ ንኽእል፣ ብሓደ ድምፂ ክንኮነሉ ንኽእል። እቲ ጠናፈስ ከምዚ ሬጉሌት ንምግባር ንምቁፅፃር ኣብ ሓንቲ ታኒካ ንክጭፍለቕ ነገራት ዘይኮነ ብሓደ ኣፍ ኮይናስ እቲ ንብሎ ዘለናስ መታን ክስማዕ እዩ እቲ ዕላማ። እሞ ኣብ ናይ ሚድያ ስራሕ እዞም ኩሎም ኣሕዋት ዝፀዓርዎ ክሳዕ ሕጂ ዝነኣድ ኮይኑ ግን ካብኡ ንላዕሊ ንፅበ ዘለና ኮይኑ ይስምዓና። ሓደ ምተቐል ጠንቂ ካብታ መሬት ሃገርና ዝኾነ ይኹን ነገር ሓበሬታ ወይ ካብኡ ኮይኑ ኮረስፖንደንት ካብኡ ኮይኑ ምንጪ ኮይኑ ዘተሓላልፍ ወይ ናይ ብሓቂ እቲ ዝኸውን ዘሎ ክሕብረና ዝኽእል ዘይምህላው እዩ። ምኽንያቱ እቲ ስርዓት ዝኾነ ይኹን ነገር ኣይፈቅድን እዩ። እቶም ኣብኡ ዝቕመጡ ሰባት እውን ኣብኡ እንታይ ይኸውን ኣሎ ክፈልጥዎ ዝኽእሉ ሓበሬታታት ወይ ክረኽብዎ ዝኽእሉ ነገራት ብጣዕሚ ዳርጋ የለን። እቶም ደገ ዘለና ከማን ንሓይሽ፣ ምኽንያቱ ነፃነት ኣለና፣ ክንድምር ክንቅንስ ንኽእል ኢና፣ ክንዛረብ ንሓድሕድና እውን ሓሳባትና ክንለዋወጥ ንኽእል ኢና። ኣብኡ እንድሕር ተቐማጢ ኮንካ ግን ወላ እዛ ሕጂ ናይ ስብሓት ኮይና ዘላ እቶም ኣብኡ ዘለዉ ካብቲ ንሶም ዝፈልጥዎ እዞም ኣብ ደገ ዝረኸብናዮ ሓበሬታ ንሓይሽ ኮይኑ ይስምዓኒ። እዚ ግን ናይ ውልቀይ ስምዒት እዩ። እሞ እዚ ሓሳብ ፅቡቕ ኮይኑ ንቕድሚት እንድሕር ክንከይድ ኮይና መን እዩ ሳላኹም ኣቐዲሙ ዝዛረብ ነይሩ። ቅድሚኡ እውን ሓደ ቁሩብ ሬዘርቬሽን ናቱ ተዛሪቡ ነይሩ። ደሓን እቲ ሽማት ቁሩብ ስለ ዝደናገር እቲ ሓሳብ ጥራይ ምሓዝ፣ ጨጓር ዳንጋ ትሰምዓኒ እንተለኻ ብርግፅ ክንጥንቀቐሉ ዘለና ፍርሂ ዘይኮነ ወይ ንኸይንሰርሕ ክኣስረና ክንሽቑረር ዘይኮነ፣ ግን ከዓ ምስ መን እንታይ ንሰርሕ ከዓ በዚ ከዓ ለባማት ኢኹም ትሰርሕሉ ከም ዘለኹም እየ ዝፈልጥ። ብዙሓት ግን ኣነ ዝፈልጦም ክሓቱኒ ከለዉ እንታይ እዮም ዝብሉ? መን እዩ እዚ? እንታዋይ እዩ እዚ? መሳርሒ እዚ መጋበርያ እዚ ስርዓት ድዩ? ወይ መን እዩ ብድሕሪኡ ዘሎ? ንመን እዩ ዝድግፍ ዘሎ? እንድሕር ብዙሕ ናይ ትግራይ ነገር እንተብዚሑ ከዓ ወያነ ድያ ትምውሎ እዚ? እሞ እዚታት እዩ እቲ ሕቶ ዝኾነና እምበር ኣብዚ እዋን እኮ ብዙሕ ከምዚ ስቱድዮ ገዛ ተኻሪኻ ገለመለ ኣየድልን እዩ። ብሓንቲ ብሞባይል ፎን ጌርካ ከተተሓላልፍ ትኽእል ኢኻ። ዓቕሚ ዝሓትት እዩ። እቲ ጆርናሊስት ድማ እቲ ጋዜጠኛ ዓቕሚ ዘለዎ፣ ክእለት ዘለዎ፣ ክሓትትን ወይ ነቲ ንክሓተሉ ዝኽእል ፍልጠት ክህልዎ ኣለዎ። ብዛዕባ እቲ ዝዛረበሉ ዘሎ ጉዳይ፣ ብዛዕባ እቲ ህሉው ኩነታት ክሓትት ከሎ እንድሕር ኣስተውዒልና፣ ዋላ ኣብዚ ከም ኣብነት ጠቒስካዮም ዝነበርካ እዚ ናይ እሳት፣ ኣብዚ ለውጢ ዘምፅዎ ክስታይ ፓነል ዲስካሽን ይገብሩ እዮም። እንድሕር ኣስተንኩም ክልተ ሰለስተ ብዛዕባ ሓንቲ ጉዳይ ሓደ ኮፍ ኢሎም የብሉ እዮም። ሕጂ ከም ኣብነት እንድሕር ተጠቒሳ ዝነበረት እዛ ኢንተርቪው ወይ ቃለ መሕትት ናይ ክንዲ ሓደ ጋዜጠኛ ምስኡ ክልተ ሰለስተ ኮይኖም ኣብኡ እንተዝገብርዋ ከዓ ምተሓረየት። ምክንያቱ ዝተፈለየ ፍልይ ዝበለ ሓሳብ ክመፅእ ይኽእል እዩ። እዚ ወላ ክኸውን እንድሕር ገለ ናይ ቁጠባ ወይ ናይ ክራኸብሉ ዝኽእሉ ቦታ እንድሕር ፀገም ኮይኑ ብበዓል ስካይፕ ዝተፈላለየ መንገዲ ኢንተርቪው ክትገብር ትኽእል ኢኻ። ወላ ከምዚ ኣብ ኣሰና ሓደ ሓደ ግዜ ከምኡ ይገብር እዩ። ሰለስተ ኣርባዕተ ዝኾኑ ካብ ዝተፈላለየ ቦታ፣ ግን መንፍዓት ናይቲ ጋዜጠኛ ይሓትት እዩ። እቲ ትሓቶ ሕቶን እቲ ትሕልዎ ደቂቕን ወሳኒ እዩ። ምክንያቱ እዝኒ ሰብ ይደክም እዩ። እንድሕር ዘይስማዕ ኮይኑ እቲ ዝዝረብ ዘሎ፣ እንድሕር ነዊሑ እንተበዚሑ፣ ኮለል እንተበዚሕዎ፣ እቲ ሰማዒ ኮንሰንትሬት ክገብር ኣይክእልን እዩ፣ ከቕልብ ኣይክእልን እዩ። ስለዚ እንታይ ይገብር? በቃ ከም ሓደ ሙዚቃ ይርስዖ። እንታይ ይበሃል ኣሎ? ሕጂ እቲ ቁም ነገር እቲ መልእኽቲ ሓልፍ የለን። እቲ ዝድለ ዘሎ ወላ ናይ 5 ደቂቕ ወላ እንትኹን፣ ወላ ናይ 2 ደቂቕ ትኹን፣ ኢፌክቲቭ ኮይና እታ መልእኽቲ፣ እታ ክትሓልፍ ዘለዋ ነገር እንድሕር ኣገዳሲት ኮይና፣ ንሳ ኣገዳሲት እያ። ግን ከ ኣነ ብተመክሮ ዝፈልጦ ዝኾነ ይኹን ነገር፣ ነዊሕ ደብዳበ ክትፅሕፍ ድዩ ቀሊል፣ ሓፃር ደብዳበ? እታ ዝበርትዐት ሓፃር ደብዳበ ክትፅሕፍ ይቐልል። ምክንያቱ ብዙሕ ምሕሳብ ከድልየካ እዩ፣ ብዙሕ ኤዲት ምግባር ከድልየካ እዩ፣ ገለ ዘየድሊ ምድግጋም ቃላት ክትኣሊ ኢኻ። ነዚ ከዓ ግዜ ክሓተካ እዩ። ሕጂ ፅፉፍ ስራሕ ሓፂር ኮይኑ ኢፌክቲቭ እሞ ሓባሪ ዝኾነ መልእኽቲ እንድሕር ክሓልፍ ኮይኑ ኩሉ ግዜ ግዜ ክሓትት እዩ። ሕጂ ኣብዚ ዝዋስኡ ሰባት ድማ ነቲ ቃላቶም ክሓርዩ፣ ሓደ ሓደ ቃላት ፅሒፎም 10 ግዜ ወረቐት ክቐዱ ኣለዎም። ምክንያቱ እዚኣ እንተኢለ ከምዚኣ ክትሽረፍ እያ፣ እዚኣ ከምዚኣ እንተኢለ ከዓ ናብዚ ገፃ ክትከይድ ትኽእል እያ፣ ብጌጋ ክትትርጎም ስለ ትኽእል ክንገድፎ ኣለና ኢሎም ክመኸሩ ኣለዎም። ብዝኾነ፣ እዚ መፂኡ ዘሎ ሓሳብ ፅቡቕ ኮይኑ ንኻልኦት እውን፣ መን እዩ ሳላኹም ዝብሎ ዝነበረ፣ ኩሉ ፍኑው ክኸውን ኣለዎ። እሳ ከዓ እንታይ እያ እታ ፀገማ? ብርግፅ እቲ ነፃነት ወይ እቲ ሓርነት ተደልዩ ክነሱ፣ እቲ ስድነት ግን ተፀሊኡ ኣሎ። ነፃነት ማለት ስድነት ማለት ኣይኮነን። ከም ድላይካ ኣፍካ ዝመፀል ፃረፍ፣ ሽም ሰብ ብብዕሉግ መንገዲ እንዳዘለፍካ፣ ማይክሮፎን ኣለኒ፣ ካሜራ ኣለኒ፣ ኣነ ፌስቡክ ከም ድላየ እንዳበልካ ዛረብ ከዓ፣ እዚ ከዓ ካብቲ ጥቕሙ ጉድኣቱ ስለ ዝበዝሕ፣ እዚ ከዓ ክእል ኩላ ፈቅዶ ኣለና። ወላ ኣብዚ ገዛ እዚ እውን እንተኾነ ብዘየገድስ፣ ገሌኹም ወልፊ ኣለኩም፣ ንሳ እያ ስራሕኩም፣ ኣይፈልጥን እየ። ንፀርፊ ዘይትርብርቡ ሰባት ኣለኹም። እዚኦም ድማ ንሕና ከም ሕብረተሰብ ኣብዚ ግዜ እዚ ኣይነበረናን፣ ቅድሚ ሕጂ ይነበረናን። ኣብዚ ሰዓት እዚ መፂና ዘሎ ከዓ፣ እዚ 10 ግዜ ዝፃረፍ ዘሎ ንምንታይ እዩ? የሕሚምዎም ይብሉኻ ገሊኦም፣ ግደፍዎ ይብሉኻ ገሊኦም። ወላ ትማሊ ዝትንከፍ ዝነበረ፣ ተተንኪፉ ዝነበረ ብዛዕባ ሓደ ሓደ ሰባት ከባእሱኻ ኢሎም፣ ፕሮቮክ ክገብሩኻ ኢሎም ዝመፁ ሰባት ኣለዉ። ዕላምኦም ንሱ እዩ። እዚ ከዓ ንፈልጦም ኢና። ስለዚ እቲ ኣድሚን ወይ ድማ እቲ ጋዜጠኛ ወይ እቲ ነቲ ዲስካሽን ክስታይ ፋሲሊቴት ዝገብሮ ምስ መን እንታይ ክብል ከም ዘለዎ እቲ ሰዓታት ሓልዩ፣ ንሰብ ከየድከመ ነጥብታቱ ኣኪቡ ክኸይድ ክኽእል ኣለዎ። ካልእ ብዝተረፈ ሓንቲ ኣገዳሲት ነጥቢ ጎተና ሓውና ኣብቲ መጀመርያ ተንኪፍዋ ነይሩ። ንሳ ከዓ ደጊመ ከም ሃይላይት ክገብራ ደሊ። ካብ ውዑይ ባኒ ካብ ፎርኖ እንተዘይኮይኑ ወይ ከዓ ከምኡ ሓድሽ ወረ ብውዕዩ እንተዘይኮይኑ ሲ ኣይጥዕምን ኢሉ። ምስ ደንጎየ መዓልቱ ምስ ሓለፈ ኣረጊት ወረ እንተኮይኑ ሰማዕ እውን የብሉን። ሕጂ መስትያት ቤትና ቁሩብ ድራማ ሰርሑ ኣለዉ ብዛዕባ ናይ ስብሓት ኤፍሬም፣ ግን ቁሩብ ደዮም ኣለዉ። እዛ ዓይነቱ ገለ ኣተንቢልና ማለት ክስታይ ገይርልና ነይሩ፣ ሂንት ሂብና ነይሩ። እዚ ከዓ ፅቡቅ እዩ። ስለዚ ንሕና ኩሉ ግዜ ቀዳደመሉ ዘለና ነገር ኮይኑ ብፅፈት ከዓ ክንሰርሐሉ ንኽእል ነገር ከነተባብዕ ኣለና። And we have to, all of us፣ ኩላትና ንፌክ ኒውስ ክንፃብኦ ኣለና። ምክንያቱ እቲ ቀንዲ ዝጎድኣና ወይ ከምዚ ገይረ ከቐምጦ ድሓን በዚኣ መታን ክሕፅራ ካልኦት ከዓ ክትዛረቡ፣ ሓበሬታ ኣገዳሲ ኮይኑ እቲ በንፃሩ ዝጎድኣና ከዓ ሚስ ከዓ ሓበሬታ እዩ። ጌጋ ሓበሬታ ከዓ ኣዝዩ ጎዳኢ እዩ። ዘይኮነ ከም ዝኾነ ሕጂ ኣብዚ ኣለዉ መፂኦም ስኢሎም ዝፅሕፉ ኣብዚ ብኣምሆ እውን ርኢናዮ ነርና። ኣብ ሓንቲ ናይ ሱዳን ፕሬዚደንት ካብ ስልጣኑ ወሪዱ ገለ ትብል ወፂያ ነይራ ኣብዚ ኣፍሪቃ ኒውስ፣ ዴይሊ ኒውስ ትብል ተዛሪብናላ ነርና። ሓደ ሓው ኣብዚኣ ሼር ገይሩና፣ ኣብዚኣ ከዓ ከምኡ ኢልና። ግን እቲ ኩነታት ከምኡ ይኮነን ዘሎ። ሎሚ ፅባሕ ክወርድ እዩ ዝበሃል ዘሎ እምበር ወሪዱ ኣይተባህለን። ሕጂ ካብዚታት ክንዕቀብ ኣለና። ፍኑው ስምዒት ክህሉ የብሉን። ኩሉ ግዜ እቲ ሚድያ ንጥቀመሉ ኩላትና መቸም ኤርትራዊ ኮይኑ ግዱስ ኤርትራዊ ዘይገላብጥ የለን። ሓንሳእ ኣብ መስትያት ቤትና ወይ ሓንሳእ ኣብ ኣሰና ወይ ሓንሳእ ኣብ ፋኑስ ወይ ኣብተን ዘለዋና ኣብተን ንጥቀመለን ኣብኡ ክሳዕ ፌስቡክ ኣቲኻ ፓልቶክ እናኣተኻ ብዝተፈላለየ መንገዲ ሓበሬታ ክሰምዕ ድቃስ ይስኢን ዘሎ። ኣብዚ ግዜ እዚ ግን እዚ ተበጊሱ ዘሎ ብፍላይ ሓውና የዕብዮ ኣስተምህሮ ክበና ዘምሰየ ነገር እንታይ እዩ? ንጠቀመሉ ብውሕሉል መንገዲ፣ ኣድማዒ ብዝኾነ መንገዲ፣ ካብቲ ትማሊ ዝተጠቀምናሉ ብዝያዳ ክንሰርሓሉ ንኽእል ኢና። ነዚ ስርዓት እውን ከነውድቀሉ ንኽእል ዓቢ መሳርሒ እዩ። ስለዚ let's not confuse to ሕጂ ገንዘብ ኣዋፅኡ እንተዝበሃል ዓቕምታት ህዝብና ንሪኦ ኣለና። ግን በቲ ዘለና ንኽእሎ ክነስና ልቦና ዘለዎም፣ ክእለት ዓቕሚ ዘለዎም ክፅሕፉ ይኽእሉ እሞ ከዓ ፍቓድ ዘለዎም ሰባት፣ not only ዓቕሚ ዘለዎም ክእለት ዘለዎም ጥራይ ዘይኮነሲ they have the will to do it፣ እቲ ፍቓድ ዘለዎም ክገብርዎ ነቲ ነገር እቲ ሲ ፍቓድ ዘለዎም ሰባት ከዓ ከነተባብዕ ክንክእል ኣለና። ብኻልእ እዚ ፀርፊ ኩላትና ተሰማሚዕናሉ ስለ ዝኾንና ነቲ ዝግብኦ ከዓ ሓደ ሓደ ግዜ ትርጉም ብዘለዎ መንገዲ ከነተባብዖም ክንክእል ኣለና። ኪኖ ቃላት ከመይ ጌርና ብህያባት ነተባብዖም ወይ ነቲ ዘገልግልዎ ወይ ነቲ ዝሰርሕሉ ዘለዉ ስራሕ ብምድጋፍ ከዓ ከነተባብዖም ንኽእል ኢና። እዚኣ እየ ክብለኩም ዝደሊ። ክሳዕ እቲ ብድሕረይ መን እዩ ዘሎ? ሰላምታ ኣለኻ መስለኒ። ማይክ ሓዛ። Thank you።